ሸባ ዘይደቅስ ክጥፍእ ቃንዛ፣ ሕቑቖም ዘየደልድል ጀጋኑ ደቃ፣ ተወሊደላ ምባል የብልን ጣቃ። ጉድፋ ዘይቐብር ጸሪሩ ሕንዛ፣ ሸባ ዘይደቅስ ክጥፍእ ቃንዛ፣ ሕቑቖም ዘየደልድል ጀጋኑ ደቃ፣ ተወሊደላ ምባል የብልን ጣቃ። መባሕ ኢሉ ከርተት ዓድዋና፣ መንገፍ እኮስ ሃገር ኮይና ዑና። ፍትሒ ናጽነት ካብ ኮነት ፈሊጥና፣ ቅላጽምና ነልዕል ቀኒኒ ከይበልና። ሓሊብ ኣሎ እዩ እዚኣ ሰሰ፣ ኣይጎምድን እያ ቅጫ ዝሓረሰ። ሽደን ክለዓል ክምርሽ ሓኒኑ፣ ንርክቦ ንዛሪ ነገድሓን ኩኖ። ሎሚ ዘይከተተ፣ ኮታ ዘይመከተ፣ ታሪኽ ኣልቦ እዩ ገው ከም ዝሞተ። ሓሊብ ኣልቦ እዩ እዚኣ ሰሰ፣ ኣይጎምድን እያ ቅጫ ዝሓረሰ። ጉድፋ ዘይቐብር ሰሪሩ ሕንዛ፣ ሽኳ ዘይደቅስ ከጥፍእ ቃንዛ፣ ሕቑቖም ዘየደልድል ጀጋኑ ደቃ፣ ተወሊደላ ምባል የብልን ጣቃ። ጉድፋ ዘይቐብር ሰሪሩ ሕንዛ፣ ሽኳ ዘይደቅስ ከጥፍእ ቃንዛ፣ ሕቑቖም ዘየደልድል ጀጋኑ ደቃ፣ ተወሊደላ ምባል የብልን ጣቃ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ዜናን ከምኡ ድማ ዕምቆት ዘለዎ ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ላይክ ምግባር፣ ሼር ምግባር ክትኣትዉን ክትጅምሩን ድማ ብኽብሪ ንዕድመኩም። ስለቲ ኩሉ ትገብሩልና ሓገዝ ድማ ደጊምና ደጋጊምና ከነመስግነኩም ንፈቱ። ናይ ሎሚ ኣርእስቲ ልዑል ኣገዳስነት ዘለዎ እዩ ክኸውን። መጀመርያ ኣብ ከባቢና ብዝግበር ዘሎ ክጅምር ክፍትን እየ። ምኽንያቱ ብዙሕ ፖለቲካዊ ምንቅስቓሳት ስለ ዘሎ ኣብ ከባቢና። መጀመርያ እስከ ምናልባት ንትምኒትና እውን ክትኮነልና ንእሽተይ በዚያ ሓበሬታ እዚኣ ክጅምር፣ ድሕሪኡ ናብቲ ፖለቲካ ክሰግር። መቸም ጊደዎን ሙሳ ኣሮን ሓደ ካብቶም ኣብ ኤርትራ ዘለዉ እሞ ኸዓ ብዙሕ ግዜ ኣገዳሲ ምንቅስቓሳት ናይ ሓበሬታ ናይ ኤርትራ ዝህብ ኣገዳሲ ኤርትራዊ ግዱስ ዜጋ እዩ። ብዛዕባ እዛ ነፋሪት እዚኣ ቅድሚ ሕጂ ብዙሕ ግዜ ተዛሪብና ኢና። እዛ ናይ ኮማክ ዝዓይነታ ነፋሪት C919 ትበሃል ናይ ቻይና ኣብዚ እዋን እዚ ብዝለዓለ ምስፍሕፋሕ ነቲ ቁጠባ ናይ ቻይና ከምኡ ንጎረባብቲ ከም በዓል ቪየትናም፣ በዓል ሲንጋፖር ገጻ ትኣቱ ዘላ ኣገዳሲት መወዳድርቲ ነተን ክልተ ቦይንግ ዝበሃልን ኤርባስን ክትከውን ትጽቢት ዝግበረላ ኤርትራ ምስኣ ርክብ ይግበር ከም ዘሎ ኣብ ቀረባ ግዜ ድማ ሓቂ ይግበሮ ዝብል ዘሎ ዘረባ ምናልባት እስከ ንእሽተይ ንስማዕ ኣብዚ። እዚኣ ጀት እዚኣ ናይ ብሓቂ ኣብዚ ቀረባ እዋን ኣብ ዕዳጋ ዝቐረበት ክትከውን ከላ ወይ እውን ንስራሕ ዝበቅዐት ክትከውን ከላ፣ ኣብዚ እዋን እዚ ግን ናይ ብሓቂ ብዝቐልጠፈ ቲፒካል ናይ ቻይና ገጸ ባህሪ ከም እንፈልጦ ብቕልጡፍ ብቕጽበት እዩ ነቲ ዕዳጋታት ናይ ምቁጽጻር ዓቕሚ ዘለዎ። ኤሌክትሪክ ካርስ ናቶም ትማሊ ጀሚሩ ድሕሪ ኮቪድ ድሮ ነቲ ዓለም ድማ ዶሚኔት ገይርዎ ኣሎ። ኣብዚ እዋን እዚ ከም ንሪኦ ዘለና ብቴክኖሎጂካዊ ጸብለልትነት ናቱ እዛ ነፋሪት እዚኣ ድማ ብዝቐልጠፈ ብዙሕ ኦርደርስ ዝግበረላ ዘሎ ኣብ ሓፂር ግዜ እኹል ፈተነ ተገይሩላ። ሕጂ ድማ ካልኣይ ጀነሬሽን ዕብይ ዝበለት ካብዚኣ ጀሚሮም ኣለዉ። ስለዚ ኣገይን እዚ ክሳብ ገለ ካብቲ ናታ ክሪቴርያ ክንርኢ ክሳብ 5500 ኪሎ ሜትር ክትከይድ ትኽእል እያ። ቀጥታሲ ካብ ኤርትራ ንኤውሮጳ፣ ካብ ኤርትራ ንማእከላይ ምብራቕ ዘሎ ሃገራት ካልእ ንኣፍሪቃ ንብሙሉ ክትንቀሳቐስ ከም ትኽእል ኢና ንርኢ። እዚ ልዑል ኣገዳስነት ዘለዎ እዩ። ሜይቢ እቲ ኮንቲነንታል ካብ ኤርትራ ንኣሜሪካ ገለመለ ካልእ ኣርእስቲ ክኸውን እዩ። ግን ዋላ እውን ከምኡ እንተትኸውን ነይራ ናተይ ትምኒት እዛ ሙሳ ኣሮን ኢልዋ ዘሎ፣ እዛ ጊደዎን ኢልዋ ዘሎ ሓቂ እንተትኸውን ነይራ ክትከውን ተስፋ ኣለኒ። ኤርትራ ምስ ቻይና ዘለዋ ርክብ ኣብ ግምት ብምእታው ምናልባት ኣብቲ ቁፅሪ ናይ ኦርደር ስታይ ክኸውን ዝኽእል እምበር እንተወሓደ ናይ ኤርትራ ፕሬዚደንት ክገሽ ከሎ ባንዴራ ኤርትራ ዘለዋ ነፋሪት ንሳ እታ ነፋሪት ንመገሻ ናይ ፕሬዚደንት ክኸውን ከሎ ኩሉ ግዜ ኣብ ሰሙን ሓደ ግዜ ከም በዓል ናይ ኬንያ ቀፃሊ ዝገይሽ መራሒ ስለ ዘይኮነ ክገይሽ ከሎ ባንዴራ ናይ ኤርትራ ዘለዋ ክትከውን ትኽእል። ኣብ ካልእ ድማ ኣብ ሰሙናዊ ሓንሳብ ንኤሮፓ፣ ሓንሳብ ንጥልያን ድዩ፣ ሓንሳብ ንዱባይ ድዩ፣ ሓንሳብ ገለ እናገበረ ሰሙናዊ ፍላይት እንተዘለዋና ዳይሬክትሊ መብዛሕትና ሪጋ ሒዝና በታ ናይ ኤርትራ ክንከይድ መመረፅና ነርና። ሓቂ ንምዝራብ መብዛሕትኡ ሰብ ዳይሬክት ፍላይት፣ ኣነ እኳ ኣብ ኤሮፓ ሓንቲ ደስቲኔሽን ዋላ ፍራንክፈርት ድዩ፣ ፍራንክፈርት ተጌርካ ማእከላይ ኩሉ ሰብ ናብ ፍራንክፈርት ፍላይ ገይሩ መፂኡ ካብኡ ሓንቲ ለይቲ ሓዲሩ ድዩ ገለ ሪጋ ገይሩ በዛ ነፋሪት እዚኣ ምኸደ ነይሩ። ርግፀኛ እየ ንኤርትራ ንሰፖርት ንምግባር፣ ምክንያቱ ዋላ ተለቂሓ ኤርትራ ክትገዝኦ ትኽእል እያ። ናይ ብሓቂ ነዚኣ ግን ነቲ ቱሪዝም ናይ ኤርትራ ኣመና ኣመና ድፍኢት ክትገብረሉ ከም ትኽእል እዚ ሕጂ ምፍላጥ ኣገዳስነት ዘድልዮ፣ ዋላ እውን ኤርትራ እንተገበረት ደይ መደይ ኢሎም እቶም ኤሮፓውያን ፍላይ ክትግበር ኣይትኽእልን እያ ዶ ገለገሎ ዶ ዝብል ስግንጢር ዘረባታት ክጥቀሙ ከም ዝኽእሉ ፍሉጥ እዩ። ግን በቲ ኮይኑ በቲ ዋላ እውን ካብ ግብፂ እንተኾነ ንግብፂ ፍላይት ጌርና ካብ ግብፂ ናይ ኤርትራ ፍላይት ምወሰድና ነርና፣ ጀስት ነቲ ኤርትራ ንምድጋፍ ማለት እዩ። እዛ ጊዲዮን ኣውፂዋ ዘሎ ሓበሬታ ሓቂ ክትኮነልና ካብ ልብና ኢና ንምነ ዘለና። ምክንያቱ ኤርትራ እቲ ዝበለፀ ምንጪ እቶታ ክኸውን ዝኽእል ኣብዚ ቀረባ እቲ ኢንዱስትሪ እቲ ካልእ ንደልዮ ምስ ግዜ ክኾነልና እዩ። እቲ ዝቐልጠፈ ክንገብሮ ዘለና ወይ እውን ክኾነልና ዝኽእል ንብሎ ግን ቱሪዝም እዩ። ቱሪዝም ድማ ንኻልእ ፃዕዳ ወይ እውን ሓደ ኣሜሪካዊ ወይ ኤሮፓዊ ወይ ዓረባዊ ኮንቪንስ ምግባር የድልየናን እዩ። ኤርትራውያን እኹላት ስለ ዝኾንና ኤርትራውያን ኣብ ዝደለናዮ ግዜ ክንከደሉ ንኽእል። ዳይሬክት ፍላይትስ ካብ ዝተወሰነ ቦታታት ክግበር ተጀሚሩ ነታ ኤርላይንስ ቢዚ ክንገብራ እኹል ካፓሲቲ ዘለና ይመስለኒ። ምስቲ ናይ ካርጎ ኣብ ልዕሊያ እንተወሲኽካያ ድማ ናይ ብሓቂ ተስፋ ዝህብ እዩ። ንሕና ድማ ከም ወትሩ ደቂ ተስፋ ስለ ዝኾንና ኣይ ሆፕ እዚኣ ኤርትራ ጭክን ኣቢላ ትገብራ ትኸውን ዝብል ትምኒት ኣለኒ። እቶም ካብዚ ናተይ ፍልይ ዝበለን ዕሙቕ ዝበለ ሓበሬታ ዘለኩም ድማ ኣብ ታሕቲ ግደፉልና ኢኹም። ስለዚ ኣገይን ጊዲዮን ክንፅበየካ ኢና፣ ሞር ዴፕስ ዘለዎ ሓበሬታ ሒዝካልና ክትመፅእ ከም ወትሩ ትምኒትና ደረት ወሰን የብሉን። ምክንያቱ ብዛዕባ እዛ ኣርእስቲ እዚ ኣነ ብዙሕ ግዜ ዝተዛረብኩሉ እዩ። እዘን ነፈርቲ እዚአን ድማ ንኤርትራ እተን ዝበለፃ እየን። ምክንያቱ ኤርትራ ምስ ቻይና ዝበለፀ ዝምድና ስለ ዘለዎ። ሕጂ እዚ ኣብ ድሕሪት እውን ብዛዕባ ጉድ ኒውስ ኣብ ኤርትራ ዝተኻየደ ክጠቅስ ክፍትን እየ። ሕጂ ግን ኣገደስቲ በቶም ዓበይቲ ነጥብታት ክኸይድ ስለ ዘለኹ እንታይ ይፍፀም ኣሎ ኣብ ከባቢና እስከ ንርአ። Now let's look at the US Navy. They have a well-known motto. It's called "Don't give up the ship." They seem to have taken this literally. The US Navy's aircraft carrier Harry Truman is in the Red Sea. Yesterday they came under attack from the Houthis in Yemen. Evasive actions were launched. The warship made a hard turn to dodge the incoming threats. And the result? The Houthi missiles were defeated. But the US lost a fighter jet. Not to the attack, but to the Red Sea. In an attempt to keep the ship safe, the crew lost control of a jet which fell overboard into the sea. So እንታይ ኢና ንሰምዕ ዘለና? ሑቲ ሓይሎም ኣለዎ ኣብቲ ቀይሕ ባሕሪ ክበሃል ከሎ ምግናን ኣይኮነን። እዚ ሑቲ ዝበሃል ሓይሊ ኣዝዩ ኣገዳሲ ሓይሊ፣ ብርቱዕ ሓይሊ እናኾነ እዩ ዝመፅእ ዘሎ። ውፅኢት ናይቲ ሓይሊ ናቱ ድማ ንኣሜሪካ ሓንቲ ናይ 60 ሚልዮን ዝዋግኣ ገለ ካብተን ኣገደስቲ ነፈርቲ ኩናት ናታ ከም ትኸስር ገይርዋ ኣሎ። ንሱ ድማ ነታ መርከብ ኣገዳሲት እንታይ ኣጋጢሙ ረእይዎ። እዚ ኣብ ዙርያና ዘጋጥም ዘሎ እዩ። እዚ ኩናት እዚ ነቲ ጂኦፖለቲካ ናይ ቀይሕ ባሕሪ ናይ ግድን እዩ ክፀልዎ፣ ናይ ግድን ስለ ዝፀልዎ ዘሎ እዩ ድማ እቲ ምንቅስቃስ ንሪኦ ዘለና። Which fell overboard into the sea. This is not a plot from a Top Gun movie. This is a real life blunder, one that has left the United States military red-faced. Now, let me give you more perspective. The USS Harry Truman has been tasked to deal with the Houthis. Fighter jets are launched from the deck, they drop bombs on the Houthis, and this happened yesterday as well. Everything was routine. It was going according to plan. Until the ragtag Houthis shot back. The American warship made a hard turn, and in the blink of an eye, an F-18 Super Hornet fell into the Red Sea. One US Navy sailor sustained injuries. So እንታይ ኣጋጢሙ? መቸም ኣሜሪካ ክትሃርም ከላ ሚድያ ብዛዕባኡ ንኸይዛረብ ተኣጊዱ ዘሎ ስለ ዝኾነ ወይ እውን ብዙሕ ሸፈነ ይህብዎን እዮም፣ እቲ ናይ ኣሜሪካ ግፍዒ ንኸይፍለጥ። ናይ ዩክሬን ወይ እውን ናይ ካልእ ተኮይኑ ግን ቀፃሊ ብዛዕባኡ ክትዛረብ ኣለካ እቲ ሚድያ። ስለዚ ኣሜሪካ ኣብ ልዕሊ ሑቲ ኣብ ልዕሊ የመን ትገብሮ ዘላ መጥቃዕቲ ይቕፅል ኣሎ እዩ። ባይ ዘ ወይ ኣብቲ መጥቃዕቲ ፅንሕ ኢለ ከርእየኩም እየ መን ተጎዲኡ ከም ዘሎ ኣብ ገለ ታርጌት ንሶም ዝሃረምዎ። እዛ መርከብ ነፈርቲ ካብኣ ተበጊሶም መጥቃዕቲ ገይሮም እዮም ዝምለሱ ነይሮም። ሩቲንሊ ይትንስኣ፣ ኣጥቂዐን፣ ዕላማታተን ሃሪመን ተመሊሰን ይወርዳ ነይረን። ባት ሓደ መዓልቲ ሑቲ ነዛ መርከብ ዘላታ ቦታ ፈሊጦም ክሃርምዋ ጀሚሮም። ካብኡ ንክትሃድም ንዑ ከተሽክዕ ቅልጡፍ ዝኾነ ናይ ምጥዋይ ንክትሃድም ክትፍትን ከላ ገለ ካብተን ኣብቲ መርከብ ተቐሚጠን ዝነበራ ነፈርቲ ሓንቲ ኣትያ ከም ዝጠሓለት። ስለዚ እዚ ንኣሜሪካ ዘጋጥማ ዘሎ ካብ ሑቲ መን እዩ ዝዕዘቦ ዘሎ? ቻይና ይዕዘቦ ኣሎ፣ ራሽያ ይዕዘቦ ኣሎ፣ ካልኦት ሓይልታት ይዕዘብዎ ኣለዉ። ሑቲ ማለት ናን ስቴት ኣክተር እዩ ዝበሃል፣ ንሃገር እውን ክቆፃፀር ዘይክእል ግብረ ሽበራዊ ጉጅለ እዩ ዝበሃል ዘሎ። ሓደ ጉጅለ ንኣሜሪካ እየ ዝብል ሓይሊ እንታይ ይገብራ ኣሎ ንርኢ ኣለና። እዚ ንብዙሓት ሃገራት ዘሻደነ ነጥቢ ኢና ንርኢ ዘለና። ንብዙሓት ወገናት ኣሜሪካ ዝበሃል ዘይድፈር ሃገር ከም ዘይኮነ፣ ክንምንታይ መራኽብ ኩናት ክንቀሳቐስ ይኽእል፣ ክንምንታይ ገለ ክገብር ይኽእል፣ ብፍላይ ኣብ ዓውዲ ቴክኖሎጂ ኣሜሪካ ኣብ ናይ ዓውዲ ድሮንስ ከምቲ ዝድለ ማዕቢላ የላ፣ ከምቲ ክትኮኖ ዝግባእ ኣይኮነን ዘላ። ባዕሎም ካብ ኣፎም ክንደይ ግዜ ኣምፂናልኩም ኣለና። ውፅኢት ናቱ ድማ ብድሮናትን ብድሮናት ጀላቡ ከምኡ ድማ ብድሮናት ክመፅእ ዝኽእል ከምኡ ድማ እዚ ባሊስቲክ ሚሳይል ዝበሃል ይጥቀሙ ስለ ዘለዉ እዞም ሑቲ ንኣሜሪካ ትኣክል ኣመና ቻለንጅ ገይሮም ኣለዉ። ኣብ ዘበን ጆ ባይደን ድኹም ስለ ዝኾነ ጆ ባይደን ብላብላ ኢሉ ዶናልድ ትራምፕ ተዓብዩን ተመኪሑን ዝመፀ ክንዲ ናይ ጆ ባይደን ካብኡ ንላዕሊ ነፋሪት ክኸስር ክኢሉ ኣሎ ኦልሬዲ። ቅድሚ ሕጂ እውን ከምኡ ኣብ ቀይሕ ባሕሪ ሩቲን ገለመለ ክገብሩ ዝፀንሑ ሓንቲ መርከብ ተጋጭያ ዳ ገሎ ዶ ኢሎም ክልተ ወታደራት ድዮም ገለመለ ማሪንስ ናቶም ተቐቲሎምሎም እዮም። ስለዚ እዚ ሑቲ ዝበሃል ብቐሊሉ ዝወድቕ ዘሎ ሓይሊ ኣይኮነን። ውፅኢት ናቱ ድማ ነቲ ከባቢ ዘሎ ፖለቲካ ዓቢ ፅልዋ ክገብረሉን ይገብረሉ ኣሎን መሊሱ ድማ ክገብረሉ እዩ። እንታይ ዘርኢ ዘሎ? መጠን ሑቲ ነፍሲ ወከፍ ከም ዝፍፃመ ክገብር ከሎ ዴታ እዩ ዝእክብ ዘሎ። ዳታ ሓበሬታ ይእክብ ኣሎ። ኣይና ይሰርሕ ኣይና ኣይሰርሕን እዩ። ኢምፕሩቭ ድማ ይገብሮ ኣሎ። ኢራን ድማ ነዚ ሓበሬታ እዚ ብቐረባ እናተጠቀመት ኣብቲ ሚሳይላታ ኣፕዴት ትገብር ዘላ እያ። ምክንያቱ እቲ መሰረት ናይ ቴክኖሎጂ ናይ ሑቲ ካብ ኢራን እዩ ዝመፅእ ዘሎ። ኢራን ድማ ትኽክለኛ ኣብ ዓውደ ኩናት፣ ኣብ ናይ ቲዮሪ ዓውደ ኩናት ዘይኮነ ኣብ ናይ ሪል ዓውደ ኩናት ይሰርሓሎም ስለ ዘሎ እቲ ሚሳይላት ናቶም ኣጀስት እናገበርዎ ይኸዱ ኣለዉ። ንእስራኤል ድማ ሓደ ካብቲ ዓቢ ስግኣት ናቶም እዚ እዩ። ምክንያቱ እቲ ዝግበር ዘሎ ፈተነ ኣንጻር ኣሜሪካ፣ ዋላ እኳ ሑቲ ንኣሜሪካ ሲ ኣይኮነ ምስ ኣሜሪካ ክገጥም ክሓስበ ይግባእን ኢኻ ክትብል ትግባእ። No, not anymore። እዚ ኩሉ መራኽብ ኩናት ትሩማን ዶ ወላ ገለዶ ገለዶ ተባሂሉ መዓት ዓበይቲ ነፈርቲ ኩናት ተሸከማ ይመፃ፣ ውፅኢታውያን ግን ኣይኮናን። ብዙሕ ደብዳብ ትገብር ኣላ ኣሜሪካ፣ ከተዳኽሞ ኣይከኣለትን። ነቲ ሑቲ ዓቕምታት ናቱ ከፀንቁቐ እየ ትብል ነይራ። It didn't work። ስለዚ ኩሉ እዚ እንታይ ዘርእየና ዘሎ? ኣሜሪካ ከምቲ ቀደም ዝሓስብዎ ዝነበሩ ከም ዘይኮነሎም ዘሎን ውፅኢት ናቱ ኣሜሪካ ድሮ ብዙሕ መጥቃዕትታት ትገብር ከም ዘላ እዩ ዝንገር። ሓደ ካብቲ ዝገበረቶ መጥቃዕቲ ኣብ የመን ብዙሕ ሲቪላውያን ሰባት ከም ዝቐተለት ዝገልፅ ሓበሬታ ኣብ ዝተፈላለየ ወፂኡ ነይሩ። ኣብዚ ቀረባ ዝወፀ ድማ ኣብ ሓደ ካምፕ ስደተኛታት ዝነበርዎ ዝበዝሑ ድማ ኢትዮጵያውያን ምዃኖም ዝንገር፣ at least 68 African migrants have been killed in a US airstrike on a detention center in Houthi-controlled northwestern Yemen. ስለዚ 68 ሰባት ኣፍሪካውያን ዝመበቆሎም ኣብዚ ቦታ እዚ ኣብ ሓደ ካምፕ ከለዉ ብናይ ኣሜሪካ መጥቃዕቲ ተቐቲሎም ከም ዘለዉ እዩ ዝንገር ዘሎ። By the way፣ እቲ ሚድያ ብዛዕባ ኤርትራውያን ኩሉ ግዜ ቢዚ ንክኸውን ፀገም የብሉን። ተረዲኹም ኣለኹም? ናይ ኤርትራውያን ነገር ኩሉ ግዜ ሃይላይት እዩ። ኢትዮጵያውያን ብኣማኢት ኣሽሓት ዝቑፀር ህዝቢ ብጅቡቲ ብሓደገኛ መንገዲ ኣብ ሑቲ የመን፣ የመን ዝቃፀል ዘሎ ሃገር እዩ፣ ናብ የመን ይኸዱ ኣለዉ። የመን ኣብ ዝቃፀል ዘሎ ናበይ ክኣትዉ? ንስዑድያ ንክኸዱ ብዙሓት ኢትዮጵያውያን እዮም ዝፍትኑ ዘለዉ። ስለዚ እዚ ኩነታት ንሪኦ ዘለና ክንዲ ምንታይ ነቲ ዳይናሚክስ ቀይርዎ ከም ዘሎ። ኢትዮጵያ ሱዳን ክስደዱ ከለዉ it's not news። ናይ ሱዳናውያን ስደት፣ ሱዳን 15 ሚልዮን ዝኸውን ህዝቢ ተፈናቒሉ ከም ዘሎ ይንገር። ኣብ ኢትዮጵያ ብኣማኢት ኣሽሓት ብሚልዮናት ዝቑፀር ህዝቢ ተፈናቒሉ ኣብ ውሽጢ ሃገር፣ ካብ ሃገር ወፃኢ ድማ ይኸይድ ኣሎ። እዚ ዜና ኣይኮነን፣ ኤርትራዊ ጥራይ ዜና። ናይ ኤርትራ ምውፃእ ዜና እዩ። እዚ ኣስተውዒልካ ዘይምርኣይ ነቲ መንእሰይና ብጣዕሚ ሃስይዎ ዘሎ። ናይ ኤርትራውያን ስደተኛታት ጥራይ ዜና። ተረዲኹም ኣለኹም? ዋይ? ኣብ ኤርትራ ሬጂም ቼንጅ ዝበሃል ፖሊሲ ስለ ዘሎ፣ ነቲ ስትራቴጂክ ዲፖፑሌሽን፣ ንኤርትራ መንእሰያታ ገዲፎማ ወፂኦም ጥራያ ንኽተርፍ ዝብል ፖሊሲ ስለ ዘሎ እዩ። እምበር ኣብ ትግራይ ዘሎ ፀገም ዝበልዎ ባዕሎም፣ እዚ ኩሉ ሽግር ናይ ትግራይ ኬዝ የለን። ኤውሮጳ መፂኻ ብናይ ትግራይ ኬዝ ወረቐት ዝወስድ ኣይሰማዕና ኣለና ክሳብ ሕጂ። ክሳብ ሕጂ ናይ ኤርትራ እዮም ዝብሉ ዘለዉ። ተረዲኹም? ናይ ኤርትራ ኬዝ ጥራይ ዘሎ። ናይ ሱዳን ኬዝ እውን የለን። ዳርጋ ብዓብዩ ኣብ ገለገለ ክህሉ ክእል እዩ፣ ግን ክሳዕ ክንዱ ክንድቲ ናይ ኤርትራ ፓብሊሳይዝድ ኣይኮነን ዘሎ። ናይ የመን ኬዝ የለን፣ ኣይሰማዕናን። እንታይ ማለት እዩ እዚ? ሃገራት ክቃፀላ ይኽእላ፣ ህዝቢ ክጠፍእ ይኽእል፣ ክሃልቕ ይኽእል፣ ምዕራባዊ ዓለም ኣይግድሶን እዩ። መዓስ እዩ ዘገድሶ? ስደተኛታት ንክኾኑ ሰባት ነታ ሃገር ይደልይዋ እንተኮይኖም ጥራይ። ነታ ሃገር ተድልዮም እንተኮይና፣ ነታ ሃገር ጥራይ ከትርፍዋ ዝደልዩ እንተኮይኖም፣ ከም ኤርትራ እቲ ሰብ ክወፅእ ከሎ እቲ ኬዝ ናቱ ይቕፅል ማለት እዩ። ስለዚ ኣብ ኤርትራ ህልቂት ይፍፀም የለን ኣብዚ እዋን እዚ። ኣብ ኤርትራ ዓሌት ንዓሌት ይቐትሎ የለን፣ ህዝቢ ንህዝቢ ይጣፋእ የለን፣ ቦምባ ኣብ ፅርግያ ይትኮስ የለን። ተረዲኹም ኣለኹም? ሚሳይል ኣብ ገዛኻ ይዓልበካ የለን ኣብ ኤርትራ። የስ፣ ኣብ ኤርትራ ሽግር ኣሎ፣ ሽግራት የለን ንብል የለናን። ቁጠባዊ ሽግር ኣሎ፣ እገዳ ዝፈጠሮ ፀገማት ኣሎ። መንእሰይ ካብ ወታደራዊ ናብ ገዝኡ ክኸይድ ኣይከኣለን። የስ፣ ግን ቦምባታት ይትኮስ የለን። ሰብ ብቦምባታት ኣብ ኢትዮጵያ ዝመውት ዘሎ፣ ብድሮናት ዝመውት ዘሎ ብዙሕ እዩ። ኣብ ሱዳን ህዝቢ ፈላጥ እዩ። ከባቢ ብኣማኢት ኣሽሓት ዝቁፀር ሰብ ተቐቲሉ ከም ዘሎ እዩ ዝንገር ዘሎ። ነቲ ናይ ኤርትራ ኬዝ ግን ክሳብ ሕጂ ዘቐፅልዎ ዘሎ፣ you have to think about this, right? ነቲ ዝወፀ ሰብ ወረቐት ይሃብዎ፣ I have no problem። ግን ዋይ ንኤርትራ ክሳብ ክንዱ ታርጌት ክገብርዋ ይኽእሎም? ኣብ ዙርያ ዘለዋ ሃገራት እናተቓፀላ ከለዋ ግን ዝኾነ ይኹን ብዛዕባኦም ድንጋፀ ዘይብሎም ብዛዕባ ሰብኣውነት ተኮይኑ፣ እዚኣ ኩሉ ግዜ ኣትሪረን ኣምሪረን ክዛረበኩም ክፍትን እየ። ኣብዚ ሕጂ ለንቀነ ሓንቲ ነገር ኣዛራቢት ኮይና ኣላ። ምናልባት ካብታ ናይ ኩነታት ከይወፃና እዚኣ እስከ ስምዕዋ። ለንቀነ ዝብልዋ ዘለዉ ባዕሎም እዮም እዚኦም። ናይ ጅቡቲ ጉዳይ እዩ። ሲ በጅቡቲ ባደረጉት ጉብኝት ኢትዮጵያ በወደቡ የጦር መሳሪያ እንዳታስገባ ጥያቄ ማቅረባቸውና ተቀባይነት ማግኘታቸው ተገለጸ። በሁለቱ መንግስታት መካከል ከተደረጉትና ይፋ ካልሆኑ ስምምነት ነጥቦች አንዱ ኢትዮጵያ በጅቡቲ ወደብ የጦር መሳሪያ እንዳታስገባ የሚል እንደሆነም ተመልክቷል። ኢንሳይድ አፍሪካ የጠቀሳቸው ነዋሪነታቸው በካናዳ ቶሮንቶ ነዋሪ የሆኑ So እዚ ትርእይዎ ዘለኹም ኣመና ኣገዳሲ ሓበሬታ እዩ። ኣመና ኣገዳሲ ሓበሬታ እዩ። ግብፂ ምስ ጅቡቲ ኣብ ዝተራኸብዎ ዋዕላ፣ ኣብ ዝተገበርዎ ስምምዕ፣ ብኻልእ ኣዘራርባ ፕሬዚደንት ናይ ግብፂ ዓብዱልፈታሕ ኣልሲሲ ናብ ጅቡቲ ከይዱ ኣብ ዝገበሮ ሓደ ካብቲ ስምምዕ ኢትዮጵያ ብጅቡቲ ገይራ ኣፅዋር ንኸይትእቱ ክትዕፆ ምዃና ወይ እውን ክቆፃፀርዋ ምዃኖም። ብርግፅ ብነፈርቲ ገይራ ትእቱ ከም ዘላ ዝገልፅ ኣሎ፣ ግን ብነፈርቲ ክትእትዎ ትኽእልን ብመራኽብ ክትእትዎ ትኽእልን ፍልልይ ስለ ዘለዎ፣ ብሓፈሻ እንታይ ኢና ንርኢ ዘለና? እዚ ሃገር እዚ ኣመና፣ ኣቢ ዝመርሖ ዘሎ ሃገር ኣመና እናተቐርቀረን እናተዓፅወን ይኸይድ ከም ዘሎ ንምግንዛብ ዝኣክል እዩ። እዚ ባዕሎም ዘውፅዎ እዩ። ሓደ ኣፍሪካ ኢንቴሊጀንስ ዝበልዎ ዝገበሮ፣ ስለምንታይ እዚ ኣፅዋር እዚ ንኸይትእቱ ንኢትዮጵያ ጠጠው ከነብላ ኣለና ከም ዝበሉ ስምዕዎም። ኣብዚ ባዕሎም ዝበልዎ እየ ዝብለኩም ዘለኹ። This is very interesting። ኣብ ናይ ኢትዮጵያ ሚድያ ዝወፅእ ዘሎ እዩ። ነዋሪነታቸው በካናዳ ቶሮንቶ ነዋሪ የሆኑ ጅቡቲያዊ የሃይማኖት መሪ በሰጡት መግለጫ ይፋ ካልሆኑት የስምምነት ነጥቦች ሁለቱ የጸጥታ ጉዳዮችን የተመለከቱ መሆናቸውን አብራርተዋል። ከስምምነት ነጥቦቹ አንዱ በኢትዮጵያና በኤርትራ መካከል ግጭት ቢቀሰቀስ በጅቡቲ በኩል የጦር መሳሪያ እንዳይገባ የሚል ሲሆን ጅቡቲም በሀሳቡ መስማማቷም ተመልክቷል። Ethiopia iyo Eritrea ee soo dhow inuu qarxo. Marka inay Masaaridu ka dhaadhiciso dowladda Jabuuti in ayna faragelin dagaalkaas, gaar ahaan inay Ethiopia hub u soo marin Jabuuti. እና ይፋ ያልሆነ የሁለቱ ሀገራት ስምምነት ከስዊዝ ካናል እስከ ጅቡቲ የባህር ጠረፍ ድረስ ይፋ ካልሆኑ ስምምነት ሕጂ እንታይ እዮም ዝብሉ ዘለዉ? ኤርትራ ምስ ጅቡቲ፣ ኤርትራ ምስ ግብፂ እንታይ ዓይነት ስምምዕ ከም ዘለዋ ዳርጋ ንፁር እናኾነ እዩ ዝመፅእ ዘሎ። ኤርትራን ግብፅን ብጣዕሚ ጥብቂ ዘለዎ ስትራተጂካዊ ኣገዳስነት ዘለዎ ሽርክነት እዩ ዘለወን። ዘይግለፀሉ ዘሎ ምክንያት ድማ ዕላማ ናቱ ንፁር እዩ። ኤርትራ ፓብሊሳይዝ ክኸውን ስለ ዘይትደልዮ ዘላ እቲ ጉዳይ እዩ። ሕጂ እዚ ንፁር ምዃኑ ኣብ ሱዳን ዝገብርዎ ዘለዉ ሓበራዊ ስራሕ ውፅኢት የምፅእ ኣሎ ኣብ ሱዳን። ኣብ ልዕሊኡ ግን ግብፂ ምስቲ ዘለዋ ሓደ ዲፕሎማስያዊ ሌጂቲማሲ ወይ እውን ስትራተጂካዊ ሌጂቲማሲ፣ ቀይሕ ባሕሪ ንግብፂ ህይወታ እዩ። ምክንያቱ ሓንቲ ካብቲ ቀይሕ ባሕሪ ዝለዓለ ትኸስብ ዘላ በቲ ስዊዝ ካናል ዝብል ግብፂ እያ። ስለዚ ውሕስነት ናይ ግብፂ፣ ውሕስነት ናይ ቀይሕ ባሕሪ ከውሕስ እየ ክትብል ከላ ማንም ሃገር ክቕበላ ዝኽእል እዩ። ምክንያቱ ብሰንኪ እዚ ናይ ሑቲ ዝገብሮ ዘሎ ብዙሕ ክሳራታት የጋጥም ስለ ዘሎ እቲ ግብፂ ክትገብሮ ትኽእል ኣብ ቀይሕ ባሕሪ ተቐባልነት ኣለዎ። ሕጂ እዚ ነገር እዚ ኣብ ቀይሕ ባሕሪ ብዙሕ ኮንትሮል ንክትገብር ወይ እውን ሰኪሪቲ ንከተውሕስ ፈተነ ክትገብር ከላ ብዓለም ደረጃ ተቐባልነት ዘለዎ እዩ። ሓደ። ካልኣይ ኤርትራ ምስ ግብፂ ፅቡቕ ዝምድና ስለ ዘለዋ ኤርትራ ምስ ጅቡቲ ግን ስምምዕ የብላን ወይ እውን ርክብ የብላን ኣብዚ እዋን እዚ። ኢንዳይሬክትሊ ግን እንታይ ክትገብር ትኽእል? ኤርትራ ዝኾነ ይኹን ወታደራዊ ኣፅዋር ናብ ኢትዮጵያ ንከይኣቱ፣ ዝሓለፈ ካብ ኣዘርባይጃን ዝመፅእ ዝነበረ መርከብ ዝበልዎ ንፈልጦ ኢና፣ ኤርትራ ሒዛቶ ገለ ዝተባህለ። ኣብ ልዕሊኡ ብጅቡቲ ገይራ ኣቢ ኣሕመድ ብዙሕ ኣፅዋር ክእቱ ስለ ዝኽእል ነቲ ብጅቡቲ ዝግበር ዘሎ ንምዕፃው ግብፂ ዓብዪ ኢድ ኣለዋ ኣብዚ። ዓብዪ ኢድ ኣለዋ ዘይኮነሲ ኢንተረስት ኣለዋ። ንኤርትራ ሓልያ ጥራይ ዘይኮነሲ ኢትዮጵያ ኣፅዋር ናቱ ክደክም ክኽእል ኣሎ። ኣቢ ክግምጠል ተኮይኑ ወታደራዊ ዓቕሚ ናቱ ክዳኸም ክኽእል ኣሎ። ክዳኸም ተኮይኑ ድማ ብመራኽብ ዝእትዎ ዘሎ ምቁፅፃር ክግበረሉ ክኽእል ኣሎ። እንተወሓደ እንታይ እዩ እትሎ ክፍለጥ ክኽእል ኣሎ። ስለዚ ኤርትራ ብመንገዲ ግብፂ፣ ግብፂ ግን ዋላ ካብ ነፍሳ ተመርኪሳ ክትገብሮ ትኽእል እያ። ነቲ ኣፅዋር ዝኣቱ ዝኽእል ክኽልክልዎ ከም ዝኽእሉን ክቆፃፀርዎ ከም ዝኽእሉን ተሰማሚዖም ከም ዘለዉ እዮም ዝዛረቡ ዘለዉ። እዚኣ ንኢትዮጵያውያን ጨርቆም ከተደርብዮም ቀሪባ ኣላ። ጨርቆም ከተደርብዮም ማለት ሕጂ ብኬንያ ገይሮም ክእትዉ ክእሉ እዮም ክትብል ትኽእል ኢኻ። It's possible። ብኬንያ ገይሮም ክእትዉ ክእሉ። ቀደም ፖርት ሱዳን እውን ይጥቀሙ ነይሮም። ፖርት ሱዳን ኣይሕሰብን እዩ እዚ። ፖርት ሱዳን ድማ ክእትዉ ይክእሉን እዮም። ጅቡቲ እቲ ዝሓሸ ዝበሃል ነይሩ። ጅቡቲ ድማ፣ ጅቡቲ ግን ንኤርትራን ንግብፅን ከተሐጉስ ኢላ ኣይኮነትን። ጅቡቲ ካልእ ጌም ኣለዎም። ኣብዚ ከርእየኩም እየ እሱ። ንቐፅል። ኣብዚ ካልእ ስምምዕ ገይሮሞ ዘለዉ፣ ኣብዚኣ ጠቒሶማ ዘለዉ ከዓ ኣብ ካልእ ግዜ እውን ተጠቒምናላ ነርና ኢና፣ ሰሚዕናያ ነርና ደረጃ የተጠቀሰውና ይፋ ያልሆነው የሁለቱ ሀገራት ስምምነት ከስዊዝ ካናል እስከ ጅቡቲ የባህር ጠረፍ ድረስ ያለውን የባህር ደህንነት የማረጋገጥ ኃላፊነት በስምምነቱ ለግብጽ መሰጠቱን ከዘገባው መረዳት ተችሏል። በጅቡቲና በግብጽ መካከል የተደረሰውን ስምምነት ተከትሎ በኢትዮጵያ መንግስት በኩል የተሰጠ መግለጫም ሆነ አስተያየት የለም። የግብፁ ፕሬዝዳንት አብዱል ፈታህ አልሲሲ ጅቡቲን ለመጀመሪያ ጊዜ የጎበኙት የዛሬ 4 ዓመት እንደ አውሮፓውያን አቆጣጠር በግንቦት ወር 2021 ሲሆን የወቅቱ የደረሰውን ስምምነት ተከትሎ ካልኣይ፣ እቲ ናይ ቀይሕ ባሕሪ ጸጥታ ካብ ጅቡቲ ጀሚሩ ክሳብ ላዕሊ ግብፂ ዓቢ ተራ ክትፃወት ከም እትፃወት ኣፍቂዶምላ ከም ዘለዉ ዝገልፅ ሓበሬታ እውን ወፂኡ ኣሎ። እዚ እውን another very important information እዩ። ዋላ እውን እቲ ዝግበር ዘሎ ሽርክነት ጅቡቲ ዝኣክል ምስ ግብፂ ከምዚ ዓይነት ርክብ ምግባሩ ነብሱ ዝኸኣለ ኣዘራራቢ ርእሲ እዩ። ጅቡቲ ግን ስለምንታይ እያ ነዚ ትገብር ዘላ እንድሕር ኢልና ኣብዚ ካልእ ሓበሬታ ወፂኡ ኣሎ። እዚ ካልእ ሓበሬታ እንታይ ይብል ኣሎ? ካበይ ዝመፀ እዩ? Ethiopia's Afar leadership splits over Issa question. The influential Ibrahim Osman። ሕጂ እዚ ቅድም ናብ ኤርትራ ዝኸደ ጉጅለ እንድዩ፣ ብዛዕባኡ ክንዛረብ ቅድሚ ምዝራብና ክልተ ነገራት ከርእየኩም እየ። ጅቡቲ ኣብዚ እዋን እዚ ሓደ ኣገዳሲ ውሳኔ ኣብ ልዕሊ ኤርትራ፣ ኣብ ልዕሊ ኢትዮጵያውያን ወሲኑ ኣሎ። እዚኣ ምስ ስምዕዋ ከተሓዘልኩም እየ፣ ስለምንታይ ጅቡቲ ካብ ኢትዮጵያውያን ከምዚ ኮይኖም ኣለዉ። ኣብዛ ጅቡቲ ትበሃል ሲ፣ ኣብዛ ትርእይዋ ኣለኹም ጅቡቲ እንድያ ትበሃል። ያው ሓበሻ ውፃእ ተባሂሉ፣ መንከራ በልዕ እኒኦ ሓበሻ ናይ ውፀልና ተባሂሉ። ያው ሰሪሑ እዩ ዝበልዕ፣ ቡና፣ ሻሂ፣ ገለ። ያው ከምዚ ዝበለ ጥበብ፣ ስቃዮም እናበልዑ ይርከቡ። ከመይ ዓይነት ሕጂ እንታይ እዩ እዚ፣ ጅቡቲ ዝኾነ ኢትዮጵያዊ ኣብ ጅቡቲ ኮይኑ ዝሰርሕ ዘሎ፣ ብፍላይ እቶም ብዘይሕጋዊ መንገዲ ዝነብሩ ዝነበሩ ክወፁ ኣዚዛ ኣላ። እዚ ምውፃእ እዚ ምስታ ኣቐዲመ ዘራኽኹም ክልቴን ከተሓዘልኩም እየ። ብወገን ጅቡቲ ናይ ጦር መሳርሒ ንከይተእቲ ንጅቡቲ ሓቲታ። ናይ ግብፂ ፕሬዚደንት ኣብዱልፈታሕ ኣልሲሲ ኣብ ጅቡቲ ኣብ ዝገበርዎ ፃንሒት፣ ኢትዮጵያ ብናይ ጅቡቲ ወደብ መሳርሒ ንከይተእቲ ዘቕረብዎ ሕቶ ጅቡቲ ቅቡል ከም ዝገበረቶ ተገሊጹ። መንግስቲ ጅቡትን ግብፅን ኣብ ዝገበርዎ ዘተ፣ እቲ ብምስጢር ዝተተሓዘን ክልቲኦም መንግስታት ዝተስማዕምዑሉ ሓሳብን ኢትዮጵያ ናይ ጦር መሳርሒ ብናይ ጅቡቲ ወደብ ንከይተእቲ ከም ዝተስማዕምዑ ተገሊጹ። ኣብ መንጎ ኢትዮጵያን ኤርትራን ጎንፂ ንከይፍጠር ዘሎ ስግኣት ተኸቲሉ፣ ጅቡቲ ብወደባ ናይ ጦር መሳርሒ ምሕላፍ ከም ዘይትፈቅድን፣ ምስዚ ተተሓሒዙ ድማ ካብ ስዊዝ ካናል ክሳብ ጅቡቲ ዘሎ ናይ ባሕሪ ጠረፍ ድሕንነት ንምሕላው ንግብፂ ሓላፍነት ከም ዝተውሃበ እውን ተሓቢሩ። ግብፅን ጅቡትን ኣብ ዝገበረኦ ስምምዕነት ብኢትዮጵያ ወገን ዝተውሃበ መግለጺ ከም ዘየለ እውን ተሓቢሩ። ኦኬ፣ እዚ ሕጂ ብምንታይ ክንሪኦ ደልየ ኣለኹ? ካብ ምንታይ ተበጊሶም ጅቡቲ ከምኡ ክገብሩ ክእሉ? መጀመርያ እዚኣ እስከ ስምዕዋ። ኢትዮጵያ እንደ ሀገር የ120 ሚሊዮን ህዝብ ያላት በጣም ስትራቴጂክ የሆነች ሀገር፣ ለአውሮፓም ለአሜሪካም በጣም ስትራቴጂክ የሆነች ሀገር፣ የባህር በር አያስፈልጋት የሚለው ነገር ትክክል አይደለም። እኔ መጀመርያ ንኤውሮጳን ኣሜሪካን ስትራቴጂክ፣ what is strategy? እንታይ እቲ ስትራቴጂ? ስትራቴጂክ እታ ቃል ስቕ ኢሎም እዮም ድርብይዋ። What sort of strategy? መጋበርያ ዘይትብል፣ መጋበርያ ስለ ዝኾነ ጥራይ ኢትዮጵያ ኣገዳስነት ዝህልዋ እምበር፣ ኣይ ናይ ዓለም ምንቅስቃሳት ብኣ ስለ ዝሓልፍ እዩ ስትራቴጂካዊት ሃገር ክትከውን። ካልኣይ ጀነራል ስብሓት ኤፍሬም ቅድሚ ክንደይ ዓመት ኢልዎ እዩ፣ ናይ ኢትዮጵያ ረለቫንስ ስትራቴጂ ናታ ስትራቴጂካዊ ኣገዳስነት እንተነይርዋ ኮይኑ ኤርትራ ንኤርትራ ጎቢጣ ስለ ዝነበረት እዩ። ኢትዮጵያ ተደላይት ሃገር ኣይኮነን ወይ እውን ኣድላይነት የብላን ይብል ኣለኹ። 100 ሚልዮን ህዝቢ እንተለዎ ሓደ ሃገር ኣገዳሲ እዩ፣ ዕዳጋ ስለ ዝኾነ እቲ ህዝቢ። እዚ እቲ ህዝቢ ኣገዳሲ እዩ። ግን ክሳዕ ክንዱ ስትራቴጂካዊ ካብ ኢትዮጵያ ተነፂሉ ክነብር ኣይክእልን እዩ። የስ፣ ብቀይሕ ባሕሪ ከይነገደ ክነብር ዝኽእል ሃገር ውሑድ ጥራይ እዩ ዘሎ። ድሮ ሑቲ ምስ ከልከሎ ጥራይ ክንዲ ምንታይ ክሳራታት ኣጋጢሙ ኣሎ። ኢትዮጵያ ትቋፀሮ ንኽእል ወይ እውን ንኻልእ ሰብ ክትዓፅወሉ ትኽእል ንጅቡትን ሱዳንን ጥራይ፣ ንሱዳንን ንግብፅን ጥራይ ብኒል ገይራ ክትቋፀር ትኽእል እምበር ኪኑ ኣብ ዓለም ከተበርክቶ ትኽእል የለን። ከም ቡና እታ ገለ ክትብል ትኽእል ኢኻ። ቡና ኢትዮጵያ እንተጠፍዩ ብኻልእ ክትካእ ዝኽእል እዩ። ስለዚ ኣብ ዓለም ብፍሉይ ኢትዮጵያ ተበርክቶ ነገር የብላን። ሓደ ግን እዚ ዘረባ እዚ ከም ድሌቱ ክዛረብ ይኽእል እዩ። ኢትዮጵያ ዋላ ናይ 6000 ታሪክ ኣለዋ ክብል ይኽእል እቲ ፅንፅዋይ ናቱ። እንታይ ክብል እዩ ግን ስምዕዎ ሕጂ። የሆነ ስምምነት አለ፣ የ1962ቱ access to the sea የሚባል አለ። እዛ ላይ ክሊርሊ ተቀምጧል እኮ፣ ኢትዮጵያ has right። እኔ ሞር የሚያሳስበኝ ኢትዮጵያ አንድነት ኢትዮጵያ has right ይብል። እንታይ ራይት ኣለዋ ኢትዮጵያ? Access to the sea ዝብል ምስ ጎረባብቲ ሃገራት፣ እተን ጎረባብቲ ሃገራት ሕራይ እንድሕር ኢለን ኣፍ ደገ ባሕሪ ክትጥቀም ትኽእል እዩ ዝብል። እንታይ ናይ በይኖም ኣክሰስ ንኢትዮጵያ ዝፀሓፋ ድዩ? ባይ ዘ ወይ እቲ ኣግሪመንት ኢትዮጵያ እውን ኣይፈረሙሉን፣ ቅድም ኣይፈርሙሉን እዮም ዝበሃሉ። ሕጂ ምናልባት ክፍርሙሉ ሓስቡ ኣለኹ። ኤርትራ ድማ ጠቕላላ ኣይፈረመትሉን። ስለዚ እቲ ውዕል እቲ ንኤርትራ ዝምልከት እውን ኣይኮነን። ኤርትራ ልኡላዊት ሃገር እያ። ምስ መን ትሰርሕ፣ ምስ መን ኣይትሰርሕን፣ ንመን ኣክሰስ ትብል፣ ንመን ኣይትብን ንኤርትራ እዩ ዝምልከት። ካልኣይ ኢትዮጵያ ንኤርትራ ፕሬሸር ክትገብረላ እውን ኣይትኽእልን እያ። ስለምንታይ? ኣፍ ደገ ባሕሪ ብሓሙሽተ መንገዲ። ስለምንታይ ብሶማልያ ዘይደልዩ? ሶማልያ እኮ ልክዕ ከም ኤርትራ ዝቐረበ ኣፍ ደገ እውን ብኡ ኣለዎ። ስለምንታይ ብኡ ዘይደልዩ? ስለምንታይ ብበርበረ ዘይከዱ? ምስ ሶማልያ፣ ምስ ፈደራል መንግስቲ ሶማልያ ተረዳዲኦም ብበርበራ ክረኽቡ ይኽእሉ እዮም። ዋይ ስፐሲፊክሊ ናብ ኤርትራ ገጾም ዝጥምቱ? ልኡላውነት ናይ ኤርትራ ክጥሕሱ ስለ ዝደልዩ። ክምለሳ ኢና እዚኣ ግን። ስምዕዎ ሕጂ እንታይ ክብል እዩ ዘገርም። ቢሆን እኮ እኔ እውነቴን ነው። ለምሳሌ ስሜቴ እንዲያው ሚሊተሪስት እንዳልባል እንጂ አንድ ብንሆን ጠንካራ ጦር እንትን ብለን እኔ አሰብን ቴክ ኦቨር ባደርግ ደስ ይለኛል። ለምሳሌ ኦር የሆነ በዚህም የኛ የነበሩ ኢትዮጵያ፣ ታላቅ ኢትዮጵያ፣ አቢሲኒያ ኦር ኤንድ ሶን ያከራክራል። እሱም እንደምታውቀው የኛ የነበሩ ባህሎች፣ ጅቡቲ እኮ የኛ ነበር። You know it። እኔ እነ ፈረንሳይ እነ ምናምን ምን ያመጣሉ? ወርደው ሊዋጉን ነው። ገፋ ቢል የእንትን ነው የሚያደርጉን። ይሄ ማርኮና ሳንኬሽን ሰው ያስፈልገናል። እኔ አሁን እውነቴን ነው፣ ጠንካራ አንድ ይሄ መሀላችን ኢትዮጵያውያን አንድ ብንሆን፣ ጦርነት ባይኖር፣ ምን ባይኖር፣ ስትሮንግ የሆነ ሚሊተሪ ቢኖረን ባህር በር ያስፈልገናል። ስለዚ ሰምዖም ኣለኹም። እዚ እቲ ኣጀንዳ ናቶም፣ እዚ እቲ ዘረባ ናቶም። ሕጂ ኤርትራ ንናይ ጅቡትን ንናይ ኢትዮጵያ ነገር ዓንዳር ኣዘራርባ ለሚዶሞ ዘለዉ እዮም። ከም ልሙድ ጌርና ወሲድናዮ ዘለና ኢና ንሕና። ምክንያቱ ዘረብኦም ጥዑም ስለ ዝኾነ ወይ ገለ ስለ ዝኾነ ኣይኮነን። ኣብ ልዕሌና ኩሉ ዓይነት ገበናት፣ ኩሉ ዓይነት ሕማቕ ነገር ስለ ዝፈጸሙ ንፈልጦ ነገር ኢና። ኤርትራ ድማ ድልውቲ እያ ነዚ። ነዚ ኩነታት እዚ ብኩሉ ሓይላ ተዳልያትሉ ኣላ እያ። ጅቡቲ ግን ከምኡ ኣይኮኑን። እዚ እዚኦም ሰባት እዚኣቶም ንኣብነት እዚ ሰብ እዚ ኣክቲቪስት ይብልዎ፣ ኣቢ ካብ ኣይሓይሽን እዩ። ዘይነው ኣቢ ካብ ናይዚ ዝፍለ ኣተሓሳስባ ከም ዘይብሉ። ኣቢ ልክዕ ምናልባት ካብ ናይዚ ዝሓምቕ በር ካብ ናይዚ ዝበልፅ ኣተሓሳስባ የብሉን። ስለዚ እዝን ወዲ እዝን እንድሕር ትሰምዕ ኣላ እታ ሃገር እንታይ ክትከውን እያ? ስግኣት ክስምዓ እዩ። ስግኣት ክስምዓ ከሎ ድማ እንታይ ክትገብር ክትፍትን እያ? They trying to ነቲ ዘለዎም ሪስክ ከጉድሉ ክፍትኑ እዮም። Because it's a very simple fact። እዚኦም ሰባት እዚኣቶም መጀመርያ እዛ ናይ ዓንተቦ ዘራኹኹም እዚኣ እውን ኣተሓሒዘ ከርእየኩም እየ። እዚ ናይ ኣፍሪካ ኢንቴሊጀንስ ኣውፅእዎ ዘሎ ሓበሬታ እንተሪኢኻዮ እንታይ ዝብል ዘሎ? Ethiopia's Afar leadership splits over Issa question። ስለዚ እንታይ እዩ እዚ ኣብዚ ሶማልያ፣ ጅቡቲ እዚ ሕቶ ናይ ዓፋር ዝብልዎ ዘሎ ንሱ ንጅቡቲ እውን ልዑል ሪስክ ዘለዎ እዩ። ጅቡቲ ክልተ ዓሌት እዩ ዘለዋ ኣብ ዝበዝሐ ማለት እዩ። ናይ ጅቡቲ 1.1 ወይ እውን ከባቢ 1.2 ሚልዮን ዝኾኑ ህዝቢ ኣለዋ። ካብኡ 60 ሚእታዊት ህዝቢ እንታይ መበቆሉ? ሶማላዊ እዩ። ሶማሊ ቋንቁ፣ ሶማሊ መበቆሉ እዩ። ድሕሪኡ 35 ፐርሰንት ዓፋር እዩ። ስለዚ 35 ፐርሰንት ናይ ጅቡቲ ዓፋር ክኸውን ከሎ ዓፋር ዝበሃል ስቴት ኣብ ኢትዮጵያ ኣሎ፣ ዓፋር ዝበሃል ህዝቢ ኣሎ። ኣብ ኤርትራ ድማ ዓፋር ዝበሃል ህዝቢ ኣሎ። እዚ ዓፋር ዝበሃል ኣብይ ኣሕመድ ናይ ዓፋር ፕሮፓጋንዳ ክገብር ጀሚሩ ስለ ዘሎ በቲ ናይ ዓፋር ፕሮፓጋንዳ ተጠቒሙ ዓፋር ናብ ውሽጢ ጅቡቲ እትዩ ነቲ ዴሞግራፊን ነቲ ኣካይዳ ናይ ሕብረተሰብን ክቕይሮ ስለ ዝሓስብ ዘሎ፣ ኣብ ልዕሊኡ ድማ እቲ ናይ ኦሮሙማ ኣጀንዳ እውን ከምኡ ስለ ዝብል ዓፋር ናባና ዝቐረቡ እዮም ዝብል ኣተሓሳስባ ስለ ዘለዎም ጅቡቲ እዚኦም ሰባት እዚኣቶም ነቲ ዘሎ ናይ ህዝቢ ባላንስ እቶም ኢትዮጵያውያን እንተተወሲኾሞ ክቀያየር ስለ ዝኽእል ናይ ግድን ገለ ነገር ክንገብር ኣለና ይብሉ ኣለዉ። እቲ ዓፋር ዝበሃል ህዝቢ ድማ ክረዳዳእ ስለ ዘይከኣለ ሓደ ክፋል ናቱ ሰራዊቱ ሒዙ ናብ ኤርትራ ከም ዝኸደ እዩ ዝንገር ዘሎ። The influential Ibrahim Osman Aliyu has left the Afar region for neighboring Eritrea due to disputes with Ethiopia's central government. His deflection lays bare the tensions within the Afar community following the rapprochement between Addis Ababa and Djibouti. ስለዚ እንታይ ኢና ንርኢ ዘለና? እቲ ዝኽየድ ዘሎ ኣብይ ኣሕመድ ዝወስዶ ዘሎ ስጉምትታት ነብሱ ዝኸኣለ ንጅቡቲ ጸቕጢ ስለ ዝፈጥረላ ዘሎ፣ እዚ ሓደ እቲ ዝገበርዎ ንብሎ ዘለና ዓቢ ዲል ዝብልዎ ዘሎ ንኢትዮጵያውያን ክሳብ ልቦም ዝጠፍእ ዝገብሮም ዘሎ፣ ኢትዮጵያ ልኡላውነት ናታ ኣብ ምልክት ሕቶ ክኣቱ ዝኽእል ወይ እውን እቲ ሰኪሪቲ ሕቶ ናታ ኣብ ምልክት ሕቶ ክኣቱ ዝኽእል ብመንገዲ ጅቡቲ ጥራይ እዩ። ንጅቡቲ ጽቡቕ ምሓዝ ሓደ ካብቲ ብልሒ ናይቲ መርሕነቱ እዩ ዝውስኖ ነይሩ። ጅቡቲ ብዝኾነ ይኹን መንገዲ ናብ ግብፂ ከምዘይትኸይድ ክገብርዎ ነይርዎ። ገለገለ ሰብ ኣሎ ንዓይ እንታይ ኢሉ ይፅሕፈለይ፣ ሃው ካም ጅቡቲ ንኢትዮጵያ ገዲፋ ናብ ግብፂ ትኸይድ? ኦፍኮርስ ጂኦፖለቲክስ ቴንሽንስ ናይ ጂኦፖለቲካዊ ምስሓብ ክዓቢ ከሎ ሴኪሪቲ ኦቨር ፕሮስፐሪቲ እዩ። ገንዘብ ተየድልየካ ዋላ ህላወ ሚልዮን ዶላር ክበካ ኪድ በዚ ካብ ሻድሻይ ደርቢ ፓላሶ ዝፅረፍ ተይልካ እንታይ ትገብር ሰብ? ሚልዮን ካብ ጅባኻ ግበሮ እዩ ዝብለካ። ክነብር እየ ዝደሊ ኣነ። ስለዚ ሕቶ ናይ ሴኪሪቲ ልዕሊ ናይ ገንዘብ እዩ፣ ልዕሊ ናይ ረብሓ እዩ። እዚ ኢትዮጵያውያን እንታይ ክገብርዎም ከም ዝኽእሉ ስግኣት ስለ ዘለዎም እዮም እምበር ምስ ግብፂ እዚ ዓይነት ዲል ክገብሩ ይክእሉን እዮም። ካልኣይ ድማ ጅቡቲ ኪኑ ዝኸደ ድማ ረብሓ ኣለዎም። ጅቡቲ እንታይ ይገብሩ ኣለዉ? ኢትዮጵያ ዝበሃል ብፍፁም ናብ ባሕሪ ክቐርብ ከም ዘይክእል ተገይሮሞ ጥራይ እዮም ሙሉእ ብሙሉእ ባሕሪ ክጥቀሙ ንኢትዮጵያ ዝበሃል ናብ ካልእ ከም ዘይከይድ ክገብርዎ ዝኽእሉ። በቲ ዓንዳር ኣካይዳ ምስ ሶማል ዝገበሮ ብሶማሊላንድ እኮ 40 ሚእታዊት ድዩ 50 ሚእታዊት ናብኡ ሽፍት ክገብሮ እየ ገለ እናበለ የፈራርህ ነይሩ። ግብፂ ግን ብፍፁም ናብ ሶማሊላንድ ክኸይድ ከም ዘይክእል እቲ ትቃወም ሃገር እያ። ብኤርትራ መፅዩ ኣፍ ደገ ባሕሪ ክረክብ ከም ዘይክእል እትደሊ ሃገር ስለ ዝኾነት ነዚ ኢትዮጵያ ዝበሃል ኣብ ባሕሪ ገፁ ክቐርብ የብሉን ዝብል ስትራተጂካዊ ዕላማን ንዑ ድማ ዋጋ ክትከፍል ድልውቲ ስለ ዝኾነት ግብፂ ንኢትዮጵያ በፍንጫ ኣፍ ደገ ናተይ ኣፍ ደገ ባሕሪ ናይ ጅቡቲ ክትጥቀሙ ኢኹም ዝብሎም ዘሎ ዑመር ገለ በፍንጫ ፈቲኹም ዘይኮነሲ በፍንጫ ካልእ ኣማራፂ ከም ዘይህልወኩም ክገብረኩም እየ እንተወሓደ ንዝመፅእ 10 ዓመት ይብሎም ኣሎ። ስለዚ ክገብርዎ ዝኽእሉ የብሎምን። ስለዚ ጅቡቲ በጅቡቲ ዘ ሰቨሬን ያ ጅቡቲ ናፃ ሃገር እያ። ግን እዚ ጌራቶ ዘላ ስጉምትታት ንኤክስፖርት ኢምፖርት ናትና 65 ፐርሰንት ክቆፃፀርሉ ዝኽእሉ መንገዲ ምግባር ሓደጋ ይብላ ኣሎ። ስለዚ ንኢትዮጵያ ሓደገኛ ውሳነ ተገይሩ ኣሎ ብምባል እዮም ዝዛረቡ ዘለዉ። You can talk all day night፣ ዝመፅእ ነገር ግን የለን። ሕጂ ኣብዚ ቀረባ እዋን ሓደ ዘረባ ብተደጋጋሚ ኣብ ሚድያ ናቶም ይመፅእ ኣሎ። እስከ እዘን ክልተ ነገራት ከርእየኩም እየ። ሽዑ ኣነ ኣብ ኤክስ ፖስት ዝገበርኩ ክንርኢ ኢና። ጥያቄ ባነሳች ቁጥር ጠቅላይ ሚኒስትር አብይ ስለ ባህር በር በተናገሩ ቁጥር ውጥረቱ እንደሚጨምር በዚሁ በጀርመን ድምፅ ቴሌቪዥን ላይ የቀረበ ጀርመን ቴሌቪዥን ላይ የቀረበውን ዘገባ ያስረዳል። ያው የተለያዩ ዓለም አቀፍ መገናኛ ብዙሃን በጽሁፍም በቪዲዮም በድምፅም ጭምር በተለያየ መንገድ በዚህ ዙሪያ የሚያወጡትን ዘገባዎች ያው መከታተል ተችሏል። Yet tensions remain high. And it seems as if the more Abiy talks about Red Sea access, the more tensions rise and the more his neighbors close ranks against him. ሕጂ እቲ ምዕራባዊ ዓለም ጽቡቕ ገይሩ ዝከታተሎ ዘሎ እቲ ኣብይ ኣሕመድ መጠን ባሕሪ ባሕሪ ዝበለ መጠኑ ተነጽሎ ናይቲ ሃገር እናተነጸረ ይመጽእ ከም ዘሎን፣ ምኽንያቱ እቲ ዝፈጥሮ ዘሎ ዕንደራ ነፍሱ ዝኻለ ሽግር ይፈጥር ከም ዘሎን፣ እቲ ቀራቢ ናይ ኣቢ እውን እንተኾነ ይርድኦም ኣሎ። መጠን ባሕሪ ባሕሪ ዝበሉ መጠኑ ኩሉ ሰብ ኣንጻሩ ይስለፍ ከም ዘሎ። እንታይ ክገብሩ ይኽእሉ? ምናልባት ክልተ ምርጫ ጥራይ ዝረኣየና ኣነ። ሓደ ዓንዳር ስጉምቲ ክወስዱ ይኽእሉ፣ መጀመሪኦም ድማ ኣይኮነን ዓንዳር ኣካይዳ ንክኸዱ ኣንጻር ኩሉ ማለት እዩ። ቅድሚ ሕጂ ዝገብርዎ ዝነበሩ ኩሉ ዓንዳር ኣካይዳ ዓለም ትድግፎም ነይራ እያ። ምኽንያቱ ገለ ንኤርትራ ድምፂ ናይ ኤርትራ ከምዘይስማዕ ገይሮም ይዓብስዎ ስለ ዝነበሩ፣ ኣብዚ እዋን እዚ ግን ድምፂ ናይ ኢትዮጵያ ዕንደራ ምዃኑ ክልተ ሰለስተ ዓመት ኣሜሪካ ተደጋጋሚ መጠንቀቕታ ትህቦም ነይራ። ዋላ እውን ረብሓ እንተለዋ ንዓለም ለኻዊ ሕጊ ይጥሕስ ከም ዘሎ ግን ንፁር ኮይኑ ኣሎ ናይ ኣቢ ጉዳይ። እንታይ እዩ ዝብሎም ዘሎ ንዓለማት? ናይ ዓለም ሕጊ ንኽጥሕስ ሸለል በሉኒ ኢሉ እዩ ዝልምን ዘሎ። ሸለል ክብልዎ ይኽእሉ ዶም? Absolutely they can። ሕጂ ሓደ ካብቲ ኤርትራዊ ፖስት ገይርዎ ዘሎ ብተደጋጋሚ እውን ስራሕ ዘድልየና ዘሎ ንዓና፣ እዚ ሰብ እዚ ብኩሉ መንገዲ ሓደገኛ ውሳነ ክወስን ከም ዝኽእል ምግንዛብ ከድልየና እዩ። ሓደ እንታይ ኢሉ፣ መሳዋ ኣዱሊስ ዓሰብ ዝብል ናይ ኤርትራዊ ቀጻሊ ኣብ ትዊተር ገለ ካብቶም ጀጋኑ እዩ። ፕሊዝ ፈለው ግበርዎ። ኣብ ትዊተር ካብቶም ቀጻሊ ነዚ ናይ ኦሮሙማ ከምኡ ናይ ኣቢ ካድረታት ኣብ ምምካት ዝነጥፍ ዘሎ ኤርትራዊ እዩ። ሕጂ ኣብዚ እንታይ ኢና ንሰምዕ ዘለና? It appears that the chickens have ንኢትዮጵያውያን ከዳኽም ኢሉ ዝብሎ እዩ። Ethiopia's Oromummaa regime are seeking to formally withdraw their recognition of Eritrea as a sovereign nation. It is hard to tell what a miracle this regime is thinking to achieve by such a senseless, desperate act, except exposing its failed leadership. ስለዚ እዚ ናይ ኣብይ መርሕነት ወላ እውን ነቲ ልኡላውነት ናይ ኤርትራ እውን ክጥሕስ ከም ኣይቅበልን እየ ክብል፣ ንልኡላውነት ናይ ኤርትራ ሬኮግኒሽን ዝገበርኮ ክገድፎ እየ ክብል ይኽእል እዩ። ኣይብልን እዩ ክንብል ኣይንኽእልን ኢና። እታ ዘረባ ክደጋግምዋ የቀንዮም ኣለዉ። I would like to assure them, however, that the broader delimitation decision per Algiers agreement remains intact as the decision is fully accepted and the boundary recognized as officially, okay. እንታይ እዩ ዝበሃል ዘሎ? Therefore, Ethiopia may not only need not to recognize Eritrea, but also withdraw from the UN as a member state. This is simply end of Ethiopia as a viable state. ስለዚ እንድሕሪ ነቲ ንኤርትራ ንልኡላውነታ ክትጥሕስ ኮይና፣ ምናልባት ካብ UN ክትእለ እውን ክትግደድ እያ። ብኡ ገይራ ድማ እቲ ኢትዮጵያ ዝበሃል እውን ከይህሉ ይኽእል እዩ። ብሓፈሻ እቲ ኣቢይ ኣሕመድ ዝኸዶ ዘሎ ብዓይኒ ሕጊ ክትሪኦ ከለኻ ኣመና ሓደገኛ መንገዲ እዩ ዝኸይድ ዘሎ። ሓደገኛ መንገዲ ግን ንኣቢ እንታይ እዩ? ህዝቢ ብድሮን ዝቐትል ዘሎ እሞ ኸዓ ኣሽሓት ህዝቢ ዘጥምን ዘሸግርን ዘሎ ኣብ ልዕሊ ኤርትራ ኣይገብሮን ኢልካ ምግማት፣ that's just another ዕሽነት ጥራይ ዝብሎ። ኣቢ ኩሉ ክገብር ዝኽእል ሰብ እዩ። እቲ ዝገብሮ ብልሒ ኣለዎ ዶ የብሉን እዩ። ኣነ እንታይ ኢለ ፖስት ገይረ ቤክስ መስለኩም? ኤርትራ ቼዝ እዮም ዝፃወቱ ዘለዉ። ናይ ኣቢ ዕንደራ ዕሸላዊ ኣካይዳ ናይ ኤርትራ መርሕነት ፅቡቅ ገይሩ ፈሊጡ 10 ስቴፕ፣ 10 ስጉምቲ ቅድሚኡ ከይዱ ስጉምቲ ይወስድ ኣሎ። እዛ ኣብ ጅቡቲ ንሪኣ ዘለና ኤርትራ ኣቢ እንታይ ክሓስብ ይኽእል ድሕሪ 10 ወርሒ ገሚቶም እዮም ስጉምቲ ዝወስዱ ዘለዉ ክንብል ንኽእል ኢና። ንምግናን ኢለ ኣይኮንኩን። If you follow እቲ ምንቅስቃሳት ትሪኦ ዘለኻ፣ ኤርትራ ቅድሚ 6 ወርሒ ወይ ቅድሚ 2 ዓመት ዝገበረቶ ሕጂ ኣቢ ናቱ ግብረ መልሲ ክገብር ክፍትን ኢና ንሪኦ ዘለና። When you playing checkers against a grandmaster of chess, every move you make is always anticipated. መብዛሕትና ዳማ ንፈልጥ ንኽእል ኢና። ዳማ ኣጸቢቑ ዝፈልጥ ሰብ እንታይ ዝገብር? ክትጻወት ከለኻ ደሓን ዝኾነ ክእለት ስለ ዝነበረኒ፣ እንድሕሪ ዝጅምር ኣሎ ሰብ ስቕ ኢልካ ኢኻ ተብልዖ፣ ዕድላት ትቦ። ኣበይ ከም ዝወድቕ ስለ ትፈልጦ። ነዚኣ እንተገይረሉ በዚኣ ክኸይድ እዩ፣ ነዚኣ እንተገይረሉ በዚኣ ክኸይድ ኢልካ፣ እቲ ግራንድ ማስተር ዝበሃል ነቲ ቼስ ወይ ዳማ ዝፈልጥ ከምኡ እዩ ዝገብረልካ። ስቕ ኢሉ ከብልዓካ ይኽእል እዩ። ተኸዶ ምንቅስቃሳት ይርእዮ ሽዑ ብሓንቲ ምንቅስቃሳት ነቲ ጌም ክውድኦ ይኽእል እዩ። ኤርትራ ድማ ከምኡ ዓይነት ስትራተጂ ክትክተል ኢና ንርኢ ዘለና ብምባል እዩ ጠቒሰዮ። እዚ ንብሎ ዘለና ድማ ኣገዳሲ እዩ። ውግእ ሳይኮሎጂካል ዋር ኣብ ርእሲ እውን ስለ ዝኾነ እቲ ኲናት ብወተሃደር ብሓፂን ጥራይ ዘይኮነ ኣብ ሳይኮሎጂ ናይ ሰብካ ክትዋጋእ ኣለካ። ኤርትራ ሳይኮሎጂካል ሓያል ምዃና ፕሬዘንት ክንገብር ኣለና። ምግናንካ ዘድልዮ ኣይኮነን። ናይ ኤርትራ ታሪክ ንዑ እዩ ዘንፀባርቕ። ሓደ 3 ሚልዮን ህዝቢ ን80 60 ሚልዮን ህዝቢ 90 ሚልዮን 100 ሚልዮን ህዝቢ ጠጠው ኣቢሉ ጥራይ ዘይኮነ ዘንበርክኽ እንተኮይኑ እንታይ ደኣ ብምንታይ ኢኻ ክትገልፆ? ናይ ኣእምሮ ክእለት ስለ ዘሎ እዩ፣ ብልሒ ስለ ዘሎ እዩ፣ ስትራተጂ ስለ ዘሎ እዩ። ስለዚ ንምግናን ኢለ ዝበልኩ ኣይኮንኩን፣ ነቲ ፋክት እየ ዝገልፅ ዘለኹ። President Isaias Afwerki welcomed Abiy early, offered access to Eritrea's beauty, and let him taste the Red Sea and fed him with dreams of regional leadership, all while taking meticulous notes. ኣቢይ ኣሕመድ ኣብ ስልጣን ክመፅእ ከሎ ኢለ ናይ ኤርትራ ፕሬዚደንት ሓንጎፋይ ኢሉ ተቐቢልዎ ጥራይ ዘይኮነስ ንስኻ ኢኻ ትመርሓና፣ ናይዚ ዞባ ዓብዪ ኣብነት ኢኻ ንስኻ፣ ኩሉ ነገር ኣብ ኢድካ እዩ። ስለዚ ሙሉእ ልቡ ናብ ኤርትራ ኣውዲቑ ከም ዝሰርሕ እዩ ገይርዎ። ያ ብዝደለኹም ክትትርጉምዋ ትኽእሉ ኢኹም። ኩሉ እቲ ዝገብሮ ዝነበረ ናይ ኤርትራ ፕሬዚደንት he is a master ኣብዚ ነገር እዚ። ኣብ ፖለቲካዊ ኣካይዳ ዳርጋ 70 ሚእታዊት ዕድሚኡ ዝሃቦ ፖለቲካ እዩ እዚ። ክንደይ ፖለቲካዊ ቅድሚ ሕጂ ደሽክዕዎ ዝነበሩ he has experience፣ ኢንተሊጀንስ ኣሎ፣ ኣብ ልዕሊኡ ድማ ኤክስፒሪየንስ ወሲኹሉ። እዚ ሓደ ኮነሬል እዩ ኣብ ፖለቲካ ብፆታ ውሱን ኣሎ፣ ንእሽተይ ዓቕሚ ዘላቶ ድማ ልዕሊ ዓቕሙ ግምት ዘለዎ እዩ። ስለዚ ኤርትራ ኦ እስኻ ኣጆኻ ኩሉ ናትካ እዩ፣ ባፅዕ ወሲዱ ባፅዕ ምስ ኣርኣዮ፣ ማይጨው ምስ ኣጥዓሞ፣ ኣብኣ ምስ ደቀሰ፣ ዓሰብ ምስ ኣርኣዮ በቃ ኩሉ ነገር ከም ዝብፃሕ ገይሩ ርእይዎ። ኤርትራ ግን ፅቡቅ ገይሮም እዮም ዝመዝኑ ዘለዉ። እንታይ ይደሊ ኣሎ ሰብ እዚ? ስለዚ ብምንታይ ክንሕዞ ንኽእል? ቀዳመይቲ ዕላማ ናቶም ዝነበረት ከመይ ጌርካ ነቲ ጃንዳ ናይ ወያነ ነቲ ስልጣን ሒዙ ንኤርትራ ኣብ ዕፅዋን ክባን ዘንብራ ዝነበረ ካብ ኣብ ፖለቲካዊ ፀወታ ከም ዝእለ ትገብሮ። ብህይወት ሃሉ ኣይሃሉ ኣብ ፖለቲካዊ ፀወታ ናቶም ረለቫንስ ከም ዝወድቕ ትገብሮ። ስለዚ ነዚኣ ንክገብሩ ተኽኢሎም ንኣቢ ንሳቶም እዮም ካብ ስልጣን ክኣልይዎ ዝኽእሉ። ንኣቢ ሽፋን ክትቦ ኣለካ፣ ምትብባዕ ክትቦ ኣለካ፣ ክትከላኸለሉ ኣለካ፣ ፅቡቅ ጌርካ ክትሕዞ ኣለካ። እቲ ቀዳማይ ዕላማኻ መን እዩ? እቲ ንዓኻ ቀንዲ ፀላኢኻ ኮይኑ ዝነበረ ንዑ ካብ ፖለቲካዊ ፀወታ ምስ ኣለይዎ ንሱ ኣብ ህዝቢ ተሓቢኡ። መራሕቲ ናይ ህወሓት ኣብ ህዝቢ ትግራይ እዮም ተሓቢኦም። ሎሚ ኮይና ክንሪኦ ከለና ሽዑ ሕራይ ከይርዳእካ ከሎ ሎሚ ኮይንካ ክትሪኦ ከለኻ ትግራይ ሃገር እያ፣ ናፅነት ትግራይ እየ ዝቃለስ ዝነበረ ዝብል ዝነበረ በዓል ጌታቸው ረዳ ካብ ኣፎም ዘይንሰምዖ ፅን ኢለ ከስማዓኩም እየ። ትማል ዝብልዎ ዝነበሩ ሎምን እንታይ ይብሉ ኣለዉ ንሪኦም ኣለና። ስለዚ ኣብ ህዝቢ ትግራይ ተሓቢኦም ነቲ ህዝቢ ትግራይ ግዳይ ገይሮም ኣብ መወዳእታ ብውዕል ፕሪቶርያ ነፍሶምን ህይወቶምን ሃብቶምን ኣድሒኖም ማለት እዩ። ሕጂ እንታይ ይብል ኣለኹ? Eritrea swiftly identified Abiy's real talent, performance, not policy. ኣብይ ኣሕመድ ናይ ሾው ከም ዝኾነ ንክፍቶ ተቐባልነት ንክረክብ ዝፅዕር እምበር ናይ ፖሊሲን ናይ ስትራተጂ ሰብ ከም ዘይኮነ ምስ ፈለጡ፣ ኦኬ፣ ነታ ሾው፣ ነታ ምርኣይ፣ ነታ ብህዝቢ ሆይ ሆይታ ገዲፍናልካ ኣለና፣ ድሌትካ ውሰድ ኢሎም። From there it became 10 step ahead of strategy. ካብታ ነጥቢ እቲኣ ሻዕብያ መንግስቲ ኤርትራ 10 ስቴፕ ሓሊፉ ስጉምትታት ክገብር ይጅምር ማለት እዩ። Use Abiy's ambition to break to break isolation. ስለዚ ኣቢ ኣብ ካልእ ህውተታ ስልጣኑ ቤተ መንግስቱ ዶ ገለ ዶ እናሓተመ ከሎ ኤርትራ ከመይ ጌራ ካብቲ ዕፅዋን ክባን ዲፕሎማስያዊ ዕፅዋ ዝነበራ ነብሳ ትፈትሕ? ምስ ቻይና ድዩ ምስ ራሽያ ድዩ ኣርሕቕ ኣቢልካ ኣቢ ክበፅሖ ዘይክእል ነገራት መጀመርያ ብኦም ጌርካ ሌጂቲማሲ ተቐባልነት ናትካ ከም ሃገር። መራሒ ናይ ኤርትራ ኣብ ቻይና ኣትዩ ዓብዪ ክብሪ ዘለዎ ኣቀባብላ ክግበረሉ ከሎ፣ ምስ ፑቲን ተራኺቡ ክዛረብ ከሎ፣ ኤርትራ ከም ሃገር ደረጃ ክሳዕ ክንደይ እቲ መርሕነት ነቲ ነገራት ከነብብ ዝኽእል ዓባይ ሃገር፣ ንእሽተይ ትመስል ግን ዓባይ ሃገር ምዃና፣ ነቲ ዓቢ ሓይሊ ናይ ዓለም ክብድህ ዝኸኣለ ምዃኑ ነብሱ ፕረዘንት ገይሩ እቲ ሃገር ማለት እዩ። ስለዚ ኤርትራ ተቐባልነታ እናኸደት ምስ ከደት፣ ምናልባት ናይ ኣሜሪካን ኤውሮጳን መርገፂ ከይቅየር ይኽእል እዩ። ካልኦት ሃገራት ግን ብዛዕባ ኤርትራ ኣካይዳ ናቶም፣ ስትራተጂ ናቶም ክቕይሩ ክጅምሩ ንቡር እዩ። ስለዚ እቲ ጌም ናቶም use Abiy's፣ ከምኡ ድማ leverage shifting geopolitics to Eritrea's advantage፣ ከምኡ ድማ ናይ ዓለምና ዩኒፖላር እንኮ ቀፅራዊ ብጀካ ኤርትራ ዝጥቀማላ ነዛ ዩኒፖላሪቲ ማልቲፖላሪቲ የለን ከማን። ኤርትራ እዩ ዝፈልጦ ነዚ። ፕረዚደንት ኢሳያስ ኣብ 2010 ዝዛረበሉ ዝነበረ ቋንቋ እዩ። ስለዚ ከመይ ጌርካ ነቲ ሽፍት ናይ ካብ ኣሜሪካ ትዕብልሎ ዓለም ናይ ካልኦት ሃገራት ዘለዎ ከመይ ጌርካ ቀዲምካ ትጥቀመሉ፣ ከመይ ጌርካ ምስ ካልኦት ሓይልታት ፀግዒ ወይ እውን ፅቡቕ ዝኾነ ድልዱል ዝኾነ ርክብ ምስ ገበርካ፣ ሽዑ እተን ምዕራባውያን ሃገራት ከይከስራኻ ከም በዓል ጥልያን ድየን ገለ ኣተንሽን ናትካ ምስ ኤርትራ ንሕና ርክብ ክንገብር ኣለና፣ እዚኣ ሃገር ኣገዳስነት ኣለዋ ኢልካ ነቲ ዘሎ ምንቅስቃሳት ንረብሓኻ ትገብሮ። Stay steady under US and EU sanctions፣ ከምኡ ድማ ኤውሮጳን ኣሜሪካን እገዳ ገይሮምልካ ኣለዉ። ቀፃሊ ንዖም እናለመንካ እናተንበርከኽካ ዘይኮነ ካልእ ኣማራፂ ከም ዘለካ ጌርካ ነቲ ዝገብርዎ ዘለዉ ንክቕይሩ ፀቕጢ ክትገብረሎም ክትክእል ኣለካ። ስለዚ እቲ ምስ ራሽያ ምስ ቻይና ዝግበር ከምኡ ድማ ጠቕላላ ኣንፃሮም ከም ዘይኮንካ ድማ ምስ ግብፂ ምስ ጥልያን ምስ ስዑድያ ትገብሮ ዘለካ ርክብ ድማ እንድሕሪ ፖሊስኩም ክትቅይሩ ጀሚርኩም we are ready፣ ግን ኣማራፂታት ድማ ኣለና ዝብል ዓይነት ስትራተጂ ንርኢ ኣለና። Outmaneuver noise with silence and precision። ስለዚ ብድምፂ ብባሕሪ ዶ ብገለ ኢሉ ጫውጫው እናፈጠረልካ ከሎ ኣቢ ንስኻ ብስቕታን ብንፁር ዝኾነ ስትራተጂን ክትከይድ ከለኻ። So when President ኢሳያስ said ቅሰኑ ቅሰኑ ክብል ከሎ ቅድሚ ዓመት ድዩ ቅድሚ 2 ዓመት ኣብ መዓልቲ ናፅነት exactly ንኣብይ ኣሕመድ ስለ ዘንበብዎ እዩ ኣበይ ቦታ ከጥቅዕ ይኽእል። ሕጂ ዝኽተልዎ ዘለዉ እውን ኣብይ ኣሕመድ ዴንጀር ፀገም ክፈጥር ስለ ዝኽእል ኣይኮነን፣ ክሳራ ከስዕብ ስለ ዝኽእል ጥራይ እዩ። ዕንወት ክፈጥር ስለ ዝኽእል እምበር ንኤርትራ ስግኣት ክፈጥር ስለ ዝኽእል ኣይኮነን። ስለዚ እንኮላይ እቲ ዕንወት ክመፅእ ዝኽእል ወይ እውን ኩናት ብዕንደራ ናቱ ክጅምር ዝኽእል ንኸየጋጥም ኩሉ ዓይነት ካልኩሌሽንስ ይግበር ከም ዘሎ ኢና ንርኢ ዘለና። ስለዚ it wasn't submissive, it was a message, we already know your next move። ስለዚ ኤርትራ ፕረዚደንት ኢሳያስ ቅሰኑ ክብል ከሎ እንታይ ክገብር ከም ዝኽእል ፅቡቅ ጌርና ፈሊጥና ኣለና። ስለዚ ቅሰኑ ንማለት እዩ ነይሩ። Eritrea has stood against empires. It knows how to disarm big egos with quiet strategy. Abiy is walking into a political trap set with a surgical patience. ስለዚ ኤርትራ ኣይኮነን ናይ ኣቢ ዝኣመሰለ ኣዝዮም ገጀፍቲ ሓይልታት ብስቕታን ብስትራተጂን ብምፅማምን ብውሕሉል ኣካይዳን ከተውድቕ ዝኻለት እያ። ስለዚ ከም ኣቢ ዓይነት ኣብ ስምዒት ተመርኪሱ ዝኸይድ ዘሎ፣ እታ ስእሊ ዝገበርኳ ድማ ብዙሓት ሰባት እውን ብኣ ክስሕቁ ይሪኦም ኣለኹ። እዛ ስእሊ እየ ገይረ። ስለዚ ብዙሓት ሰባት ነዚኣ ቪድዮ፣ ነዛ ፖስት ናተይ ሸር ይገብርዋ ኣለዉ። ኣገዳሲት እውን ስለ ዝኾነት። ስለምንታይ ከም ዝገብር ዘለኹ? It's a mental thing። ኣብ ርእሲ እዩ ዘሎ እቲ ኩናት፣ ስነ ኣእምራዊ ኩናት ንብሎ ነዚ። ስለዚ ስነ ኣእምራዊ ኩናት ድማ ኤርትራ ፀብለልትነት ከም ዘለዋ we have to prove። ኩሉ ግዜ ንሶም ከምዚ ኢሎምና ዘይኮነስ ንሕና ኦፈንሲቭሊ ብኢንተሊጀንስ ብርእስና በቲ ስነ መጎት ልዕሊኦም ሓሊፍና ክንከይድ ክንክእል ኣለና። እቲ ፖስት ንገብሮ ድማ ኩሉ ምስ ዝተሓዝ ምስ ዝኸውን ዓብዪ ክብሪ ክበና ይኽእል። እዚ ክብል ከለኹ ሓንቲ ቪድዮ ክበኩም እየ ኣብዚ፣ እዚኣ እስከ ስምዕዋ። That seems to have altered the stance of the Ethiopian government towards Eritrea. It happened that we've been discussing this matter a few minutes ago. I mean, number one, Eritrea did not get its independence from Ethiopia at all. I mean, we had our just cause. We fought for a long time, for almost three decades, probably half a century. And when 91 came, we said, we're postponing the unilateral declaration of independence to go through a legitimate political process to assure the international community and be assured that we have exercised this right through a referendum. Then people were saying, well, እንታይ ዝብል ዘሎ ፕሬዚደንት ኢሳያስ? እዚኣ ኣብ 98 99 ዝገበሮ እዩ። ኣብ ፕሪንስተን ዩኒቨርሲቲ ናይ ኣሜሪካ፣ ገለ ካብቶም ዓበይቲ ዩኒቨርሲታት ናይ ኣሜሪካ እዩ። ካብ ኢትዮጵያ ኢኹም ናፅነትኩም ረኺብኩም፣ ብዙሕ ግዜ ዝጥቀሙላ እዮም ምዕራባዊ ሚድያ፣ ደይ መደይ ኢሉ ወይ እውን ብዘይምፍላጥ ዝጥቀመሉ እዩ። ካብ ኢትዮጵያ ናፅነትኩም ረኺብኩም ዘሎ፣ ኖ፣ ካብ ኢትዮጵያ ኣይኮነ ናፅነትና ረኺብና። ንሕና ብመሰረቱ ቅድሚ ኢትዮጵያ ናፅነት ዝግበኣና ህዝቢ ኢና ነርና። ስለዚ ሰልፍ ዲተርሚኔሽን ንሕና መሰል ርእሰ ውሳነ ዝነበረና ኢና ኣብ 1952፣ ከምኡ ድማ ከም ኩለን ሃገራት ኣፍሪካ ድሕሪ ኮሎኒያል ውድቀት ናይ መግዛእቲ ናይ ምዕራባውያን። ስለዚ ኤርትራ ነብሱ ዝኸኣለ ቃልሲ ዝነበራ እዩ። 30 ዓመታት ወታደራዊ ቃልሲ፣ 50 ዓመት ግን ፖለቲካዊ ቃልሲ ዘካየደት ሃገር እያ። ስለዚ ኤርትራ ካብ ኢትዮጵያ ኣይኮነት ናፅነታ ረኺባ፣ ኢትዮጵያ ወራሪት ስለ ዝነበረት እያ ተሳዒራ። ንሕና ናይ ነብስና ናይ ምውሳን መሰል ስለ ዘለና መሰልና እዩ ነይሩ። ስለዚ ካብ ኢትዮጵያ ወሲድና ዝብል ክትእርምዎ ዘለኩም ቋንቋ ይብሎ ኣሎ። ካልኣይ ኣብ 91 ናፅነትና ምስ ረኸብና ደይ መደይ ኢልና ኢና ን2 ዓመት ተፀቢና ሪፈረንደም ኣካይድና። ኣብቲ ግዜ እቲ እንታይ ዝብል ስነ መጎት ይመፀና ነይሩ ይብላ ኣሎ። A referendum could be expedited if the Ethiopian government agrees to the referendum process. We said no, not at all. We are not asking for the blessing of the Ethiopian government or anybody else for that matter. We would like to exercise this right through a referendum, and we would like the international community to come help us organize and witness the desire or the wish of our population. No one was invited to offer Eritrea independence in a silver platter. Not at all. እዚኣ ናምበር ዋን እቲ ዋላ ምልከት ናይቲ ቋንቋ ዋላ እቲ ውሕልነት ናይታ ዘራርባ እቶም ትሰምዑ ሰሚዕኩም ኣለኹም። It's a very, very well articulated፣ ፅቡቅ ዝኾነ ንሰማዒ ብዘዕግብ መልሲ፣ ኮንፊደንስ ብዘለዎ መልሲ ኢና ንሰምዕ ዘለና። 98 ኢና ንዛረብ ዘለና። ኣብ 2025 መራሕቲ ናይ ኣፍሪካ ውሑዳት እዮም ብከምዚ ዓይነት ኣርቲኩሌሽን ክዛረቡ ዝኽእሉ። ሓደ ካብ ሰውራ ዝመፀ፣ ካብ ሳሕል ዝመፀ መርሕነት እዩ እዚ። ሕጂ እንታይ ኢና ንርኢ ዘለና? ገለገሊኦም ካብ ድማ ኣብ ኢትዮጵያ ቀዳማይ ዲግሪ ናይ ኣዲስ ኣበባ ዩኒቨርሲቲ ጥራይ ዝወሰደ ፕሬዚደንት ይብሉ። ኦኬ፣ ፌር ኢናፍ። መብዛሕትኦም ናይ ዓለምና ቀየርቲ እውን ሓንቲ ዓመት እዮም ተማሂሮም ኣብ ዩኒቨርሲቲ፣ ወይ እውን ኣይተማሃሩን ገሊኦም። ስለዚ ዩኒቨርሲቲ ምምሃር ፅቡቅ እኳ እንተኾነ ኣብ ዩኒቨርሲቲ ዘይተማሃረ ርእሲ የብሉ ኢልካ ምእማን ግን ርእሲ ስለ ዘይብልካ ጥራይ እዩ ንስኻ። ኦኬ፣ ንሱ ንግደፎ። ኣብ ካልእ ኣርእስቲ እንታይ ዝብል ዘሎ? ኣብ 91 ክሳብ 93 ዝነበረ ግዜ እቲ ሬፈረንደም ምንታይ ንክቀላጠፍሲ ንኢትዮጵያ ዶ ክንሓታ ቀልጢፍኩም ሬፈረንደም ንክትገብሩ ኢሎም ይዛረቡና ነይሮም ኢሉ። ኖ፣ ኢትዮጵያ ዝበሃል ሕቶ የብሉን። እዚ ንኢትዮጵያ ዝምልከት ቶፒክ እውን ኣይኮነን። ተዲኹም ኣለኹም? ንኢትዮጵያ ዝምልከት ጉዳይ ስለ ዘይኮነ ንሳቶም ከቀላጥፍዎ ወይ ማንም ከቀልጥፎ ዝደሊ ኣይኮነን። እዚ ንኤርትራውያን ዝምልከት ሕቶ እዩ። ኤርትራውያን ድማ ናፅነት ትደሊ ዶ? እወ ንናፅነት፣ ኣይፋል ንባርነት፣ ወይ ከዓ ናፃ ክትከውን ትደሊ ዶ ኣይትደልን እዩ? እወ ወይ ኖ ትብል ማለት እዩ። ስለዚ እቲ ሕቶ ንኤርትራውያን ዝምልከት እዩ። ኤርትራውያን ጥራይ እዮም ካብ ዝውስንዎ። ኢትዮጵያ ትቀበሎ ኣይትቀበሎ ንዖም ዝምልከት ኣርእስቲ ኣይኮነን። ኤርትራ መሰል ርእሰ ውሳነ ስለ ዘለዎም እቲ ህዝቢ 30 ዓመት ተቓሊሱ፣ 50 ዓመት ድማ ፖለቲካዊ ቃልሲ ኣካይዱ ነይሩ። ድሕሪኡ ብሕጋዊ መንገዲ ሬፈረንደም ገይሩ ብዘየከራኽር ነጥቢ፣ ግሉፅነት ብዘለዎ ብዘተኣማምን ነጥቢ ድማ 99.8 እወ ንሕና ናፃ ክንከውን ኢና ንደሊ ብምባል ወሲኑ። ስለዚ ኢትዮጵያ እንታይ ትደሊ፣ እንታይ ትሓስብ፣ እንታይ ይርድኣ፣ ብኸመይ ተንብቦ፣ this is irrelevant ኣብዚ ሕጂ። ሽዑ ኢረለቫንት እዩ ነይሩ። ዓለም ምሉእ ንኤርትራ ሓንጎፋይ ኢሉ ተቐበላ እያ። ሎሚ እውን ኢትዮጵያ ዓለም ለኻዊ ሕጊ ምጥሓስ መጀመሪኦም እዩ። ሃንደበት ኣይኮነን፣ ክጥሕሱ ይኽእሉ እዮም፣ ኣይጥሕሱን ክንብል ኣይንኽእል ኢና። ግን እዚ ጉዳይ እዚ ዝተወደአ ኬዝ ምዃኑ ፅቡቅ ገይሩ ኣብ ዓለም ደረጃ ተዛሪብዎ። ስለዚ ኤርትራዊ መንእሰይ ድማ ነዚ ናይ ሬፈረንደም ሕቶ ደሓን ይእተዉ፣ ባዕሎም ነቲ ኣርእስቲ ስለ ዝፈጠርዎ፣ ነቲ ንእሽተይ ወለዶ ብዛዕባ ሪፈረንደም ፅቡቅ ኣፍልጦ ዘይነበሮ፣ ፅቡቅ መረዳእታ ዘይነበሮ መረዳእታ ንክረክብ ዕድል ይህቡና ኣለዉ። ምክንያቱ እዚ ናይ ሰውራ ወለዶ ይሓልፍ ኣሎ። እቶም ንሕና ዘለና ነቶም ንኣሽቱ ወለዶ ከነሰጋግሮ ክንክእል ኣለና። ንሕና ኣብ ቃልሲ ነበርና፣ ኣነ ኣብ ቃልሲ ነበርኩን። ሪፈረንደም ክግበር ከሎ እውን ንእሽተይ እየ ነይረ፣ እንታይ ምዃኑ ይርድኣኒ ነበረን። ይዝከረኒ ኣቦይ ነደይ ክምህራ ከሎ፣ እዚኣ ሰማያዊት እወ ንናፅነት እያ ይብላ፣ እዚ ድማ ኣይፋል ንናፅነትካ እታ ሓንቲ ማለት እዩ። እዛ ቀያሕ ኒዮ በልያ፣ እዛ ሰማያዊት ድማ ተጠቐምላ እናበለ ኣቦይ ገለ ነቶም ብዙሕ ህዝብና ስለ ዘይተማሃረ፣ ከም በዓል ኣደይ ኣይተማሃረትን ስለ ዘይትፅሕፍ ነበረት፣ ንዓ ከምኡ ድማ ን50 ሰባት ንክምህር ንክጉስጉስ ንእሽተይ ስልጣን ሂቦሞ ነይሮም። ቁሩብ ንቅሓት ዘለዎ ሰብ ነቲ ዘይብሉ ይምህሮም፣ ትሬኒንግ ካ ትገብር፣ ባኮ ትገብረሎም፣ ሰባት ከይዶም ከመይ ገይሮም የድምፁ። ወላ ገለ ካብቶም ኣይፋል ዘድመፁ እኮ ብዘይምፍላጥ ብጌጋ ዘድመፁ ሰባት እውን ነይሮም። እዚ ምርዳእ የድሊ። ስለዚ ናይ ኤርትራ ኬዝ ጀስት ኮዝ ወይ ከዓ ፍትሓዊ ነጥቢ ከም ዝነበረ ኢና ንነግር ዘለና። ስለምንታይ ነዚኣ የምፅኣልኩም ኣለኹ? ለንቀነ ሓንቲ ቪድዮ ኣላ ኣብዚ ኮለል ትብል ዘላ፣ እስከ ስምዕዋ። Of Burkina Faso's military leader have called for a mass rally in support of the junta after the government said it had foiled an attempted coup and accused America and France of influencing the country's politics. Since Traore came to power, the military government has cracked down on dissent, kidnappings, and arbitrary arrests. of both civilian critics and army personnel accused of plotting coups, which have increased. እዚ ናይ ቡርኪና ፋሶ ኣነ እኳ ብእዋኑ ብዙሕ ካቨሬጅ ሂበየ ኣብቲ ግዜኡ። ኣብዚ እዋን እዚ ቀፃሊ ፖለቲካዊ ቅንፀላ ይፍተኖ ከም ዘሎን ዋላ እውን ነፍሰ ዕልዋ ይፍተነሉ ከም ዘሎን፣ ብፍላይ ብምዕራባውያን ሃገራት፣ ሓንሳብ ብፈረንሳ ሓንሳብ ብኣሜሪካ ቀፃሊ ኣዛራቢ ኮይኑ፣ ብቡርኪና ፋሶ ዝመርሕ ዘሎ ኢብራሂም ትራውረ ድማ ብኣፍሪቃውያን ዓቢ ክብሪ ይወሃቦ ኣሎ። ኣነ እኳ ኣብ ግዜኡ ካቨር ገይረዮ እንድየ፣ ንሕጂ ግን እንታይ ኢለ ኣለኹ? እስከ ሓደ 5 ዓመት ሃቦ፣ 4 ዓመት ሃቦ። በዛ ዝኸዳ ዘሎ ጉዕዞ፣ ኤርትራ ዝኸደቶ ጉዕዞ እዩ ዝኸይድ ዘሎ። ድሕሪ ዝተወሰነ ግዜ ይፍትንዎ ኣለዉ፣ ኣይፈትንዎ፣ ድሕሪኡ እንታይ ገብሮ እዮም? እገዳ ከውርዱሉ እዮም። ብዝኾነ ይኹን ምኽንያት ገይሮም ክዓጽዎ እዮም። ስለዚ እቲ ጉዕዞ ኣፍሪቃውያን ያ ሬቮሉሽነሪ መራሒ መጺኡና ኣሎ፣ ፖለቲካ ይቕይሮ ኣሎ፣ ሕርሻ ኢንቨስት ያ ክርእይዎ እዮም ንግዚኡ። ድሕሪኡ ግን እዚ ኣብነት እዚ ናብ ካልኦት ንኸይሰግር ምናልባት ሕጂ ዘለዎ መድረኽ ጽቡቕ ስለ ዝኾነ ካልኦት ሃገራት ክሕግዝዎ ይኽእሉ እዮም። እንተ እቲ ቀደም እዚ ሓሳብ እዚ ኤርትራ ነዊሕ ዓመታት ዝኸደትሉ እዩ። ማለት ሕርሻ ገይሩ ዲጋታት ይገብር ኣሎ፣ ገለ በለ ፋብሪካ ናይ ሳልሳ ገይሩ ገለ እናበለ ኣብቲ በቃ ከምዚ ክላሲካል እዚ ኣብ ኤርትራ ቀጻሊ ዝግበር ዘሎ ነገራት እዩ። እንኮላይ እቲ ዝዓበየ እገዳ ከለዋ። ስለምንታይ ግን እዚ ናይ ኢብራሂም ትራውረ ዓቢ ክብሪ ተዋሂብዎ ዘሎ? ሓድሽ ስለ ዝኾነ፣ ሓድሽ ስለ ዝኾነ ጽቡቕ እዩ ድማ እንቋዕ ተዋሃቦ። ህዝቢ ዝመረጾ ኣይኮነን፣ ዕልዋ መንግስቲ ገይሩ ዝመጸ ወታደራዊ መራሒ እዩ። ስለዚ በቲ ኮንቨንሽናል ርድኢት ብዲሞክራሲ ህዝቢ ይመረጾም ብላብላ ክትብል ትኽእል ኢኻ። ህዝቢ ዝመረጾም ከ እንታይ ውጽኢት ኣምጺኦም? 60 ዓመት፣ ናይታይ 60 ዓመት ልዕሊ እዩ ዓመታት ኣብ ናጽነት ዝነበረት ሃገር እያ። ዳርጋ ካትራመ ዝበሃል ከማን የብላን። እቲ ድኽነት ኣብታ ሃገር ዘሎ ኸኣ ካልእ እዩ ነይሩ። ሕጂ ንስማዓዮ። Here is our cover report. Leadership of Burkina Faso in September 2022, Captain Ibrahim Traore has spearheaded a bold transformation, breaking away from the entrenched foreign influence and steering the country towards self-reliance. His administration has challenged traditional power dynamics, driven economic reforms, and ignited renewed sense of sovereignty. On the leadership in Burkina Faso and Sudan, listen to this interaction between ሕጂ እንታይ እዩ ዝግበር ዘሎ ኣብዚ? ኣሜሪካ ኣብ ልዕሊ እዚ ሰብ እዚ ከምኡ ፈረንሳ ብዙሕ ግዜ ፈቲና፣ ዓብዪ ኣዛራቢ ኣርእስቲ እቲ ዝኽተሎ ዘሎ ከምቲ ልሙድ ናይ ኣፍሪቃ መራሕቲ ዝጥቀሙሉ ታክቲክ ኣይኮነን። ኣመጻጽኣ ናቱ ምስቲ ናይ ኣሜሪካ ዶክትሪን እውን ዝኸይድ ኣይኮነን። ምኽንያቱ ኣሜሪካ ንኹሉ ብናታ ድሌት ስለ ትወስዶ። ኣብ ዝስምዕዎም ኣብቲ ናቶም ባይቶ ክዛረቡ ከሎ እዚ ጀነራል ላንግሊ ዝበሃል ናይ ኣፍሪካ ኮም ናይ ኣፍሪካ ናይ ኣሜሪካ ወኪል ኣብ ናይ ኣፍሪካ ወታደራዊ ሓይሊ ናቶም ዝመርሕ ዘሎ እዩ። እስከ ስምዑ። Langley and Senator Wicker. Of a country, of a country, ruling elite of a country is receiving gratuities on the side that inure to the benefit of the strongman leader. You know, I see this, and I don't mind calling them out, but Captain Traore in Burkina Faso, you know, as they know that both, you know, whether it's their gold reserves, that is all, all those proceeds are just in exchange to protect the junta regime. That statement has stoked outrage. ሕጂ እንታይ እዩ እዚ ጀነራል ብዙሓት ኣፍሪቃውያን እውን ዘገርም ዘሎ፣ ኣፍሪቃ ናታ ሃብቲ ናታ ጸጋታት ብኸመይ ትጥቀመሉ ንኣፍሪቃ እዩ ዝምልከት። ሃገር ናይ ኣፍሪቃ ቡርኪና ፋሶ ወርቂ ናቶም ሃብቲ ናቶም ብኸመይ ይጥቀመሉ ልኡላዊት ሃገር እያ፣ ባዕላ እያ ክትውስን ዝግብኦም። ኖ፣ ከምኡ ኣይኮነን። ባዕሎም ክውስኑ እንተጀሚሮም መራሕቲ ናይ ኣፍሪቃ ምዝመዛ ናይ ኣሜሪካን ኤውሮጳን ጠጠው ክብል እዩ። ምዝመዛ ጠጠው ዘብል መራሒ ድማ ቀዳማይ ጸላኢዮም እዩ። ስለዚ ነዚ ኢብራሂም ትራውረ ዝበሃል ትኽክለኛ ናይ ሰውራዊ ኣመጻጽኣ ስለ ዘይብሉ ብዕልዋ መንግስቲ መጽዩ ዝኣክል ወታደራዊ ሓይሊ ክህልዎ ስለ ዘይክእል ንኽኣልይዎ ብዙሕ እዮም ዝፍትኑ ዘለዉ። ብዙሕ ፈተነ ቅትለት ገይሮም ኣለዉ። ኣሜሪካ ድማ ኣገይን ነቲ ሃብቲ ናይቲ ሃገር ነቲ ናቱ ስልጣን ንመናውሕን ንዑ ንምክልኻልን ነቲ ጁንታ ንምሕያልን እዮም ዝገብርዎ ዘለዉ። ዲሞክራሲ የለ ገለ የለ እናተባህለ ብዙሕ ዘረባ እዩ ዝግበር ዘሎ። ብኣፍሪካ ደረጃ ድማ ነዚ ሰብ እዚ ክንሕግዞ ክንክእል ኣለና ዝብል፣ ክንከላኸለሉ ክንክእል ኣለና ዝብል እዩ። እዚ ናይ ብሓቂ ንእሽተይ መራሒ እዩ፣ ተስፋ ዘለዎ መራሒ እዩ። ኣነ ግን እዚ ሕጂ ዝግበር ዘሎ ክላስ ሰሓቕን ጨብጨባን ዘይኮነ ምስ ግዜ ይክረአ። እቲ ናይ ብሓቂ እንታይ ብድሆ ከጋጥሞ እዩ፣ ነቲ ብድሆ ብኸመይ ክሰግሮ ይኽእል። ገለገለ ሰባት ኣለዉ ንመራሒ ናይ ኤርትራ ፕሬዚደንት ኢሳያስ ምስዚ እናወዳደሩ ዝገብርዎ። ኖ፣ ነዚ ምናልባት ናይ ኤርትራ ዝኸደቶ ምርጫ እዩ ዝወስድ ዘሎ። በቲ ኤርትራ ዝወሰደቶ ምርጫ ኣብቲ ዝኸበደ ግዜ እዩ። ሎሚ ዩኒፖላር ወርልድ ተወዲኡ ራሻ ብቐሊሉ ክትኣትወካ ትኽእል እያ፣ ክትሕግዞም ነዚኦም፣ ብፍላይ ነዚኦም ሓያል ዝኾነ ከም ናይ ኤርትራ ሲ ንብዙሕ ነገራት ክሓስብ ዝኽእል መንግስቲ ኣብ ኣፍሪካ የለን። ምክንያቱ ከምኡ ስለ ዝሓስብ ኮይና ክሳራ ዘጋጥመና ዘሎ። ወርቂ ናተይ ብቐሊሉ ክትምዝምዝዋ የፍቅድን እየ ዝብል። ኣብ ካልእ ሃገራት ከም ድሌቶም እዮም። ስለዚ እዚ ኣተሓሳስባ እዚ፣ እዚ መራሒ እዚ ተስፋ ኣለዎ። ምስ ግዜ ኢና ግን ክንሪኦ። ንሕጂ ብዙሕ ግዜኡ ክህብ ኣይክእልን እየ። ሓንቲ ናይቲ ዞባና ሂበ ሽዑ ኣብቲ ናይ ኤርትራን ምስ ትግራይ ዝተሓሓዝ ሚድያ ሓበሬታ ክሰግር እየ። ኣልሲሲን ጀነራል ኣልቡርሃንን ውሕስነት ማይ ኣብ ተፋሰስ ኣባይ ከም ተዘራረቡ ተገሊጹ። ፕሬዝዳንት ግብጺ ዓብዱልፈታሕ ኣልሲሲን ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ ኣልቡርሃን ኣብ ተፋሰስ ናይል ውሕስነት ማይ ብሓባር ንምርግጋጽ ከም ተዘራረቡ ተገሊጹ። ፕሬዝዳንት ሱዳን ጀነራል ኣልቡርሃን ትማሊ ሰኑይ ኣብ ካይሮ ግብጺ ኣብ ዘካየዶ ዑደት፣ ክልቲኦም መራሕቲ ኣብ ቀርኒ ኣፍሪቃ ብፍላይ ድማ ኣብ ተፋሰስ ኣባይ ኣብ ዝርከብሉ ጉዳያት ሓዊሱ ኣብ ዝተፈላለዩ ጉዳያት ከም ተዘራረቡ ፕሬዝዳንት ግብጺ ኣፍሊጡ። መራሕቲ ክልቲአን ሃገራት ኣብ ዘውጽኦ መግለጺ ብዛዕባ ዳግመ ህንጸት ሱዳን፣ ድሕነት ማይን ከም ተዘራረቡ ሓቢሮም። ክልቲአን ሃገራት ድሕነት እዚ ርክብ እዚ ልዑል ኣገዳስነት ዘለዎ እዩ። ምኽንያቱ ዋላ እቲ PR፣ እቲ ምርኢት ናቱ ሓደ ሱዳን ሪኮግኒሽን ትረክብ ኣላ ኣብቲ ከባቢኣ። ስዑድያ ድሕሪ እቲ ናይ ካርቱም ምቁፅፃሩ፣ ኣልቡርሃን ተኺሉ ስዑድያ ከይዱ ምስ መራሒ ስዑድያ ብዙሕ ርክባት ከም ዝገበረን ቀፂሉ ምስ ኤርትራ፣ ሕጂ ድማ ምስ ግብፂ፣ እተን ሰለስተ ሓደ ዕላማ ዘለወን፣ ኣብ ሓደ መርገፂ ዘለዋ፣ ብሓደ ድማ ነቲ ኩነታት ዘብልዎ ዘለዋ፣ ንኤርትራ ድማ ልዑል ኣገዳስነት ዘለዎ ርክብ እዩ እዚ። ምኽንያቱ ሱዳን ንኤርትራ ኣገዳሲት ሃገር ስለ ዝኾነት ኣብዚ እዋን እዚ ብዓይኒ ጂኦፖለቲካ ክትሪኦ ከለኻ፣ ምስቲ ኣሰላልፋ ድማ ዝቃዶ ስለ ዝኾነ። ስለዚ እዚ ምልክት እዚ ንኣቢ ኮምፕሊትሊ ኣይዞሌትድ ከም ዝኾነ ዘጉልሕ ኩነታት እዩ። ወገን ሶማሊ እውን እንተሪእና ተመሳሳሊ ነጥብታት ኢኻ ትርኢ ኣብ ኩሉ። But at the end of the day እቲ ኩነታት ሓንቲ ናይ ሶማል ክህበኩም እየ፣ ነዚኣ እናሰማዕኩም ኣጽንሑ። ነት ማይ ንምሕላው ከም ተዘራረቡ ዝገለጸ ወሃቢ ቃል ፕሬዝዳንት ግብጺ፣ እቶም መራሕቲ ኣብ እዋን ዘተኦም ኣብ ሰማያዊ ኣባይ ዝኾነ ይኹን ብሓደ ወገን ዝውሰድ ስጉምቲ ከም ዝቃወሙ ገሊጹ። መራሕቲ ክልቲአን ሃገራት ኣብ ሶማል ድማ ከም ወትሩ ድራማ ዘይፍለያ ሃገር፣ እቲ ባይቶ ናይታ ሃገር እናተቐጣቐጠ ከሎ ዘርኢ ንርኢ ኣለና። ምኽንያቱ ሶማል ምርጫ ኣለዎም መስለኒ፣ መዓስ ከም ዝኾነ ናይ ካቢነ ለውጢ ገይሩ ኣሎ ይበሃል ኣሎ። I think እታ ሃገር ድራማ ዘይፍለያ ምዃኑ it's something else። ኣብቲ ባይቶ ናይታ ሃገር ተባኢሶም ተኻሲሞም እዩ ዝበሃል። ኣብ ልዕሊ እቲ ሶማልያ ሕንፍሽፍሽ ዘለዋ፣ ሕጂ ድማ እቲ ፑንትላንድ ዝበሃል ሓደ፣ ኣብቲ ፑንትላንድ ዝበሃል ናይ እስራኤል ፍሉይ ሓይልታት ይኣትዉ ከም ዘለውን፣ ኢማራት ድማ ፍሉይ ናይ ራዳር ኩነታት ይገብር ከም ዘሎ ኣብቲ ቦሳሶ ይነግሩ ኣለዉ። እቲ ናይ ወፃኢ ሓይልታት ኣብቲ ሃገር ዘሎ፣ ኣብ ልዕሊኡ ድማ እቲ ዲሞክራሲ ዝበሃል ንብልሽውናን ብገንዘብ ክመሓደር ዝኽእልን ሶማላውያን ፖስት ዝገብርዎ ስለ ዝርእየ ተስፋ እዩ ዘቑርፀካ ክትሪኦ ከለኻ። ኤቭሪ ታይም ነዚ ኩነታት እዚ ክትርኢ ከለኻ እቲ ዲሞክራሲ ኢሎም ኣብ ኣፍሪቃ ዝዛረብዎ ምኒነ ወኬን ይብሉ ትግረ። ናይ ብሓቂ እቲ ብዛዕባ ቀፃልነት ብፍላይ ከምዚ ናይ ኤርትራ ጠማቲ ብዙሕ ዘለዋ ሃገር ክንዲ ምንታይ ሓደጋ ከምፅኣልካ ከም ዝኽእል ልክዕ ከምዚ ኣብ ደገ ንሪኦ ዘለና ሕንፍሽፍሽ ናይ ፖለቲካ ካብኡ ፈሊኹም ኣይትረኣይዎ። ሕጂ ንእሽተይ ኣብዚ ክንሰምዕ ብኡ ክንቅፅል ኢና ሽዑ። ሻዕቢያ ችግር የለበትም። ትግራይን ሀገር ማድረግ፣ አማራ ክልልን ሀገር ማድረግ፣ ኦሮሚያ ክልልን ሀገር ማድረግ ለሻዕቢያ ችግር የለውም። ምክንያቱም እርስ በርሱ የሚሻኮት እጅግ በጣም የደከመ ኢትዮጵያን መመልከት ነው የሚፈልገው። ኢትዮጵያ እንደ አንድ ከቆመች ራሱ የሻዕቢያ የፈጠረው የኤርትራ ብሔርተኝነት አደጋ ውስጥ ስለሚወድቅ ይህን ነገር በጣም በጣም ይፈልገዋል። እንግዲህ አሁን የዚህ ግለሰብ ሕጂ እንታይ እዮም ዝብሉ ዘለዉ? ሻዕብያ፣ ኤርትራ ማለት እዩ፣ ኢትዮጵያ ንሓድሕዳ ክትባላዕ እዩ ዝደሊ እዮም ዝብሉ። እሞ ሻዕብያ ድዩ ከምኡ ገይርኩም ማለት ድዩ? ንሓድሕድኩም ትባልዕሉ ዘለኹም ሲ ኤርትራ ዘበገስቶ ዲኹም ክትብሉ ካና ኺልዋ ኤርትራ እዛ ንእሽተይ ሃገር ኢልኩም ትንዕቅዋስ በቃ ዓቢኹም ንእሽቶኹም ምህርኩም ደንቆሮኹም ኩልኹም ብዛዕባ ኤርትራ ጥራይ ኮይኑ ዘረባኹም። መዳውብትኹም ካልኦት ሃገራት በዓል ኬንያ የለዋን ድየን? ኬንያስ ዓበይቲ ሃገራት እንድየን፣ ከምኡ ክሓስባልኩም ኣይክእላን እየን። ኖ፣ እዚኦም ኤርትራ ኣብ ርእሶም ሬንት ፍሪ ብዘይ ገዛ ክራይ እትቕመጥ ዓባይ ሃገር እያ። ኣብ ርእሶም ዓባይ ሃገር እያ ኤርትራ። ብኣፎም ነቲ ንርእሶም ክሒዶም ብኣፎም ኤርትራ ንእሽተይ ሃገር እዩ ቁጠባ ናቱ ብላ ብላ ክብሉ ከለዉ ንዑ ይትስምዑ። ኤቭሪ ታይም ሽግር ክገጥሞም ከሎ ሓደ መድሓኒቶም ኤርትራ ምዃና ይፈልጡ እዮም። ካልኣይ ድማ ኤርትራ ዝበሃል እቲ ቀዳማይ ንኢትዮጵያ ከጥፍኣ ዝኽእል ምዃኑ ክነግሩና ኢና ንሰምዕ ዘለና። ስለዚ ኤርትራ እውን እንታይ ዓይነት ሓያል ምዃንካ፣ እንታይ ዓይነት ሓይሊ ከም ዘለካ ብዙሕ መፅሓፍቲ ምንባብ ኣየድልየካን እዩ። Because they're telling you day and night፣ ንግሆ ምሸትን እንታይ ከም ዝኾንካ ይነግሩኻ ኣለዉ። ከም ኤርትራ ዘመጎስዋ ወይ እውን ዝፈርህዋ ሃገር ከም ዘይብሎም በብወገኖም እዮም ከዓ ብሓደ ተሰማሚዖም ድዮም ከምኡ ዝብሉ? ሓደ በብወገኑ ድዩ? እዚ ከዓ በዚ ስምዑ ሕጂ። እኛን የሚበትኑ ሰሜነኛ ሁለቱ ትግሬዎች ናቸው። እመኑ፣ ኦሮሞ አለ የሚበትነን። እኛ ኦሮሞ ሀገር ይፈልጋል፣ አሁንም እየሰራ ነው። ኦሮሞ በጦርነት የምናሸንፈው፣ ሁለቱ ትግሬ ግን ልታሸንፏቸው ተጠናክረው ቢመጡ ለሁለት ያሸንፉናል። እኛን የሚበትኑ So, I don't know፣ ብነብስኹም ተረፈኩም ኮ የለን ካብ ምብታን፣ ግን ንዓና ዝብትነና ዝብል ዘረባ ንግሆ ምሸትን ምስ ተጠቐሙሉ እዮም። ሕጂ ሓንቲ እዛ ምስ ትግራይ ትግበር ዘላ ምንቅስቃስ ኣመና ኣመና ፎከስ ሂቦምላ ኣለዉ። እቲ ወገን ናይ ጌታቸው ረዳ ድማ ሰፊሕ ዝኾነ ፕሮፓጋንዳ ኣንጻር እቲ ናይ ትግራይ ኤሊት ብኩሉ መንገዲ፣ ሕጂ ስምዑ በዚ። ምስ ዓለም ዘራኽበና ውዕል ፕሪቶርያ እዩ። መፃወቲ ሕጊ ዘለና ምስ ናይ ኢትዮጵያ መንግስቲ እዩ። ዋና ድሌትና ድማ ናይ ብሔረ ትግራይ ነፃነት እዩ። ኣነ ማለት እዩ። ሕዚ እሱ ካልኣይ፣ ብሳልሳይ ደረጃ ድኸዓነ ምዕሩይ ኩነታት ተፈጢሩ ኣብ ከባቢና ኣብ ኢትዮጵያ ናይ ኮንፌደሬሽን ክስታይ እውን ክመፅእ ይኽእል እዩ፣ መማረፂ እውን ክመፅእ ይኽእል እዩ፣ ምዕሩይ እንተኮይኑ ማለት እዩ። ሕዚ ነዚኦም ክፍቲ ኮይና ክንብል ንኽእል ውሽጣዊ ዓቕምና እቲ ብሔራዊ ምትእኽኻብና ክንፈጥር እንተለና እዩ። ንሱ ድማ ውዕል ፕሪቶርያ ማይልስቶን እዩ ነዚ ክንሰርሕ ማለት እዩ። ስለዚ ናይ ሕጊ ማዕቐፍ ምስ ዘይብሉ ሓይሊ ሰላም የድልየና እዩ ምስ ኤርትራ። ኦኬ፣ ሰላም ምስ ጎረቤትና ሰላም የድልየና እዩ። ትኽክለኛ ሰላም ዝመፅእ ግን፣ ትኽክለኛ ሰላም ዝመፅእ ኢለ ዝሓስቦ ሓደ ተዓንዘልኩ ናይ ሪኮንሲሌሽን እና ጀስቲስ ፍትሒ ዝረጋገፀሉ ኩነታት ኣብ ክልቲኡ እንተህልዩ ረዲህኒ። ዋላ ምስ ኢትዮጵያ እውን ከምኡ እዩ። ትኽክለኛ ክመፅእ እንተኮይኑ ተዓንቱ ሳልሳይ መማረፂ ኮንፌደሬሽን ገለ ዝብል መማረፂ ኣምፅኡ ኦፈር እንዲ ከተቕርብ ሪፈረንደም ኦፈር እዩ ዝቐርብ ኣይኮነን። ኦፈር ማለት እዚ ይሕሸካ ኢልኪ ክትወዳደር ሰላማዊ ዝኾነ መስርሕ እንተኮይኑ። ኣብ ካናዳ ኣብ ባርሴሎና ኣብ ገለ ዝተኻየዱ ምስታይ ውድድር እዩ ዝካየድ፣ ተረዲኽን ዶ? ስለዚ እቲ ሓደ ወገን ዝለዓለ ኦፈር የቕርብ፣ እቲ ሓደ ከዓ ብቻ ዝበለ ኣብ መጨረሻ እቲ ሪፈረንደም ዝተወሰነ እዩ ዝውሰድ ኣይኮነን እምበር ናይ ሸፈጥ ኣይኮነን ተካይዳ ዝኸውን። ስለዚ ሓደ እታ ዝብልኩኺ። ካልኣይ ንኣብነት ኤርትራውያን ሃገር እዩ፣ ኤርትራ ሃገር እዩ ንኣይ። ሕዚ ሉዓላውነቶም ኣሕሊፎም ሂቦም ዶ ይሃቡን it doesn't matter፣ ናይ ባዕሎም ክሳይ እዩ። ንኣይ እንትወርድ እንተለዉ ግን ሉዓላውነቶም ክስታይ ገይሮም ዝፈረምዎ ሉዓላውነት ንሕና እናፈሪምና ኣሎ። ንሱ ክስታይ ገይሮም እዮም፣ ሓንሽሾም እዮም፣ ናይ ህግደፍ ማለት እዩ። ካብኡ ግን ሰምዖም ኣለኹም። ሕጂ እቲ ደይ መደይ ኢልካ እቲ ጓል ተረካብ መንገዲ ሕጂ ጀነራል ድገለ እዩ ዝኸውን ዘሎ ብኣታቶም፣ ልኡላውነቶም ንሕና እንዲና ፈሪምና ሂብናዮም። እዚ ሕጂስ ከም ፈላጥ ኮይኑ እዩ ዝቐርብ ዘሎ። And we are facing all sorts of propaganda ካብዚኣቶም ዝመፅእ ማለት እዩ። እዚ ደይ መደይ ኢልካ ነቲ ናይ ኣምሓራ ኣንቂዶሞ ዘሎ እቲ ኣምሓራ ዝበሃል ፋኖ ዘይኮነ ናይ ኣቢ መጋበርያ ዝኾነ ለንቀነ ናፅነት ናይ ኤርትራ ይንቕበሎ ኢና ዝብል ዘረባ ደጋጊሙ መዓልቲ ናፅነት ስለ ዝቐርብ ዘሎ እዩ ዘረባ እዚ። ኤር ኢንፍሉዌንዛ ዝበሃል ግዜኡ እዩ፣ ቅንያቱ እዩ። ሕጂ ብኩሉ መንገዲ ንናፅነት ናይ ኤርትራ ንምሽምጣጥ ዝግበር ዘሎ ዘረባ ኢና ንሰምዕ ዘለና። ሓሺሾሞ ዶ ዋላ በሊዖሞ ዝበሃል ንስኻ ይሃብካና ንስኻ ይትኸልኣና። እንተኽኢልካ ናይ ዓድኻ ኣብቲ ቅድሚት እኮ ፅቡቕ ተዛሪብካ ኢኻ። እንተኽኢልካ ናይታ ክልልካ እንተገበርካ ኤርትራ ካባኻ ብፍሉይ ትደልዮ ነገር የለን። እወ ሰላምን ምርግጋእን፣ መቸም እቲ ቀደም ሰላም ክትብሉ ከለኹም ሓቀኛ ምስልኹም እቶም ናይ ምድንጋር ሰላም ዝደልዩ ዝነበሩ ሕጂ ኢና ንፈልጦም ዘለና። እቲ ናይ ብሓቂ ሰላም ድዮም ደልዩ ነይሮም ዋላ ካልእ፣ ሕጂ በዚኦም ጥራይ ግን ኣይትደምድምዎ። ንኩሉ ካውንተር ክገብረልኩም ክፍትን እየ። ኣብይ ኣሕመድ ሲ ኣብ ገለ ኣጋጣሚ ነዚኦም ሰባት እዚኣቶም ክገልጽ ድዩ ዋላ ንመን እዩ ከምኡ ኢሉ ኣይፈልጥን እየ። ሼር ትገብርዋ ቪድዮ ኣላ፣ ኣብዚኣ ስምዕዋ እስከ። ተላላኪዎች፣ ባንዳዎች አልባ ተላላኪዎች፣ ባንዳዎች ያሉበት ሀገር ሲሆን ጨው እያቀመስክ ትልካቸዋል። እነዚህ እግር አልባ ባንዳዎች ሳይቸገሩ የራሳቸውን ዜጋ የራሳቸውን ቤተሰብ ለመግደል ይፍጨረጨራሉ። አልባ ተላላኪዎች፣ ባንዳዎች። ነዚኣ ዘረባ እዚኣ እቲ I think ናይ ትግራይ ኣክቲቪስት እዮም ፖስት ዝገብርዋ ዘለዉ። ምክንያቱ ምስኣ ነዛ ቪድዮ እዚኣ እዮም ዝጥቀሙ ዘለዉ። ከሚመራው መንግስት ጋር መቀመጥ በምንም መልኩ ለምንም ዓላማ በድርድር መቀመጥ ነውር፣ ከነውር በላይ ነውር ነው ተብሎ ነው መወሰድ ያለበት። ከሚመራው መንግስት ጋር ምስ ኣቢ ዝመርሖ መንግስቲ ምስራሕ ማለት ካብ ነውሪ ንላዕሊ ነውሪ እዩ። ደንቆሮ እዚ ወላ ሓንቲ ርእሲ ዘይብሉ እናበለ ዝፍክር ዝነበረ ጌታቸው ረዳ ኢድ ናይ ኢድ ናይ ኣብይ ኣሕመድ ክስዕም ከም ዝተጓየየን ሕጂ ድማ ኣብይ ኣሕመድ ንዝበሎ ከገማድሕ ብትእዛዝ ናይ ኣብይ ኣሕመድ ድማ ሓድሽ ፓርቲ ይገብር ከም ዘሎ እዩ ዝንገር። ኦኬ፣ እዚ እቲ ሓደ ወገን እዩ። እቲ ኣብ ጎኑ ዘሎ ሚድያ ድማ ክንሰምዖ ኣለና፣ ምክንያቱ ተንኮል ምዝራእ ቀዳማይ ስርሑ ኮይኑ ስለ ዘሎ። ህወሓት መርቶት የሚሳካ ምንም ውጊያ የለም ብዬ አምናለሁ። 1 ሚሊዮን ያህል ሰው እኮ አስፈጅተሃል ስትለው 2 ሚሊዮን ያልሆነው እኮ በእኔ ምክንያት ነው የሚል እኩይ በትግራይ አለ። እንዲህ ባለ ሁኔታ የፖለቲካ ኃይሉ በተሰባበረበት በተሰነጣጠቀበት ሁኔታ ከሻዕቢያ ጋር የሚደረግ ድሪያ በትግራይ ህዝብ ላይ እሳት ከማምጣት በስተቀር የሚፈይደው ምንም ስለሌለ ነው። በዓል እዚ ትርእይዎም ዘለኹም ኣእምሮኦም ብጽልኢ ዝዓወረ እንታይ ዝገብር እዚ ንኤርትራ ብዙሕ ግዜ ከዳኽም ለይትን መዓልትን ተዛሪቡ ምሽ ንኤርትራ ከዳኽም እቲ ህወሓት ንሱ ዝፍክረሉ ዝነበረ ንዑ ጠሊሙ ምስ ኤርትራ ዕርቂ ክገብር እየ ምስ በልዎ ጨርቂ ክድርቢ ቁሩብ ተሪፍዎ ዘሎ። ስለዚ ነቲ ህወሓት እዩ ንፍዑ ኢሎም ነቲ ኣብ ልዕሊ ኤርትራ ነቲ መንእሰይ ንሳቶም ብሬን ዎሽ ዝገበርዎ ኣብ መዓስከራት እንታይ ይገብሩ ከም ዝነበሩ ካብ ተንኮሎም ባዕሎም ከውፅዎ ከለዉ ክንሰምዕ ኢና። ኣነ ኣብዚኣ መብዛሕትኡ ግዜ ካብ ኣፎም ዝመፀ ዘረባ እየ ዘምፃልኩም፣ ስምዑ ኣብዚ። መርትዖ ንከራኸር ተተባሂልና ህዝቢ ኤርትራ ሰንሰን ኢሉ ዋላ ከበሳ ሕቖ ተሰይሩ ክብተን ኣለዎ ክፈልስ ዝብሎ ዝበለካ ስብሓን ነጋ ባዕሉ እዩ ተገቲሩ ማለት እዩ። መንእሰይ ኤርትራ እውን ክፈልስ መንእሰይ ኤርትራ ካምፕታት መዓስከራት ተኸፊቱ እንተይኮነ ዝውገድ ዘሎ ነቲ ህዝቢ ኤርትራ ሓሊፉ ንዓና እውን ይጎደና ኣሎ ኢልና ሕና ስለተኸራኸርናዮም ኣሲሮምናስ ካብ ዓድና ተባሪርና ማለት እዩ። ተሪኳ? ኦኬ፣ እታ ባክግራውንድ ጥፊካ ሕጂ ንስኻ ጥራሕ ምጻእ። እወ፣ እንታይ መስሉ ክብለካ ዝደሊ ዘለኹ ኣነ? ክብለካ ዝደሊ ዘለኹ ብደንብ ሓዘኒ። እዚ ትግራዋይነት ዝበሃል ሕማም እወ፣ ቪድዮ ዓጺኻ ኣለኻ ግእዛዊ ሓወይ፣ ይቕሬታ ረቢሸካ መስለኒ። ደሓን ዋላ ባክግራውንድ ግደፋ፣ ቀጽል ደሓን። ኦኬ፣ ትግራዋይነት ዝበሃል ሕማም ክነግረካ፣ ብግልፂ ክነግረካ በቃ። ሓደ ፅልመት ኣሎ በቃ። ሕዚ ትሪእዎ ኣለኹም በዓልቶም እኮ። ኣብዚ ሕጂ መሬት ዘሎ ሲ፣ እዚ ኩሉ መንእሰይ ትግራይ እንታይ ተባህለ ነይሩ? ኩሉ መንእሰይ ትግራይ። በቃ ድሕሪ ሕጂ ናይ 83 ይድገም እንዶ? ድሕሪ ሕጂ ኢትዮጵያ ዝበሃል የለን ዶ? ኢትዮጵያ ትበሃል ክትፈርስ ኣለዋ ዶ? ኢትዮጵያ ትበሃል ሓዳም ሃገር ዶ? በቃ ሕና ትግራይ ሃገር ገና ተባህለ። እዚ ኩሉ መንእሰይ እናረኣኹም ብዓይንኹም ፈሲሱ ኣካሉ ጎዲሉ ዶ? ኣብ መጨረሻ እንታይ ገይሮሞ? ክሕድ ኣቢሎም ትግራይ ዝበሃል ብሄር የለን ኢሎሞ። ትግራይ ሃገር ዝበሃል የለን፣ መረፃ ዝበሃል ዝገበርናዮ ሕሶት ኢሎሞ። ኣጨበርና ጌርናዮ እምበር መረፃ ሓሶት እዩ ነይሩ ኢሎሞ። ኣብ ትዊተር ከይዶም እንታይ ገይሮሞ? ኣብይ ኣሕመድ ንጉስና ኢሎም መፂኦም። ካብዚ ዓዲ ጥልመት የለን። ብኣካል ኮሪኹም እኮ ጥልመት ዝበሃል እዚ እኮ እዩ እኮ። ካብዚ ዓዲ ጥልመት የለን ንህዝቢ። ካልኣይ ክነግረካ፣ ንሕና ሕጂ ናይ ህዝቢ ኤርትራ ፅንተት ኣፍልጦ ንህብ ኢና። ኣነ ከም ካብታ ትግራይ ዝበሃል ዘሎ ክልል ህዝቢ ኤርትራ ክፀንት ልዕሊ ኢሳያስ ኣፈወርቂ ናይ ህወሓት መሪሕነት ተራ ኣለዎ ኢለ እየ ዝኣምን። ብጭብጢ ብመርትዖ ይብለካ ኣሎ። ስቕ ኢልካ ገለ ዘይኮነ ትማሊ እንተዘረብናዮ ሎሚ ንደግሞ ሰባት ኢና ንሕና። ብኸመይ እንተልካኒ፣ ሓደ እቲ ዕፅዋን ክባን ናይ ህወሓት ሰባት እዮም ገይሮሞ። ናይ ሰንዓ ኮንፈረንስ ዝበሃል ገይሮም ኤርትራ ክትክበብ ኩለን ብኤርትራ ከቢበና ዘለዋ ሃገራት ኣንፃር ኤርትራ ክሰርሓ ብውዕሊ ብይፋ ዝተገበረ ተፈረመ እዩ። ናይ ሰንዓ ፎረም ዝበሃል ማለት እዩ። ካልኣይ ደረጃ እንተሪኢኻዮ ህዝቢ ኤርትራ ብቁጠባ ክህሰ ኣለዎ። ብቁጠባ ተተሃሲኡ እዩ ክፀንት ዝኽእል፣ ክፈልስ ዝኽእል፣ ክዳኸም ዝኽእል ተባሂሉ ባሕሪ ኤርትራ ከይጥቀም ህዝብና ጫፍ ክኸውን፣ ዋላ ትግራይ ዝበሃል ዘሎ እውን ጫፍ ክኸውን፣ ፐሪፈሪ ክኸውን ተገይሩ ተሰሪሑሉ እዩ። ስደት ፋሕፋሕ ክብል ተሰሪሑሉ እዩ። ህዝቢ ዓጋመ ኣበይ ከም ዘሎ ትፈልጦ ኢኻ። ህዝቢ ዓጋመ ብምንታይ ደቂ ኣንስትዮ ሕጂ ልዕሊ 100,000 ዝኾና ደቂ ኣንስትዮ ኣብ ዓረብ ሃገራት ኣለዋ። ብምንታይ ምኽንያት? ብናይ ኢሳያስ ምኽንያት ኣይኮነን። ህወሓት ባዕሎም ባሕሪ ጊመል ሽንቲ ደሽን ኣሎ ገለ ኢሎም ብጅቡቲ ገይሮሞ፣ ብጅቡቲ ገይሮም ንፈረንሳይ ይኽድሙ ስለ ዝነበሩ፣ ፈረንሳይ ቻይና ይኽድሙ ስለ ዝነበሩ ህዝብና ጠሊሞም እዮም። ንዓኻትኩም ጥራሕ ኣይኮነን ጠሊሞም፣ ንዓና እውን። እዛ ዘረባ ንታሪኽ ንሰነድ ክትከውን ኢለ እየ ደምፃ ዘለኹ። ስለዚ ስለምንታይ ከምፂአያ እስኪ ኣብዚ ተገራጫዊ ዘረባ ስለ ዝሰማዕኩ እየ። ስምዕዎ እስከ ኣብዚ። ናብቱ ፅምዶ ኢሉ ኣወል ጀሚርዎ ዘሎ ንኺድ። ከምቲ ዓንቶ ዝበልክዎ ሓደ ናይ ኤርትራ ኣክቲቪስት ምስ ሓደ ናይ ትግራይ ኣክቲቪስት ተራኺቦም መፍትሒ ፀገም ናይ ትግራይ ናይ ኤርትራ ንሱ መሲልዎም ኣሎ፣ ተራኺቦም ኣሎ። እዚዩ ንትግራይ ኮነ ንኤርትራ ስልታዊ ፀገም ማለት ስልታዊ ረኽቢ እንድሕር ኮይኑ ፅቡቕ፣ ስልታዊ ፀገም እንተኮይኑ ማለት ስልቲ ብደንቢ ገይሩ ከዛብዕ ዝኽእል ፀገም፣ ስልታዊ ፀገም ክፈጥር ዝኽእል እንተኮይኑ ይዕረ። መን ይዕርዮ? ንሕና ንዕርዮ። ልፍዓተይ ስለ ዝኸደ ትግራይ ወሲና ኣላ፣ ህወሓት ወሲና ኣላ፣ ግዜያዊ ምሕዳር ትግራይ ወሲኑ ኣሎ ማለት ኣይኮነ፣ ወይ ሰራዊት ትግራይ ወሲኑ ኣሎ ማለት ኣይኮነ። ወይ ኣወል ስለ ዝመፀ ኤርትራ ተኣወል ዝብሎ ዘሎ ዓይነት መትከል እዩ ዘለዋ ማለት ኣይኮነ። ከውፅእ ዝኽእል ግን እቲ ኢሊት ስለ ዝኾነ ኣብ ትሪያል ኤንድ ኤረር እዮም እኒአው ክብሎም ይኽእል እየ ኣነ። ፀገሞም ክነቕፎም እየ ኣነ እውን። ንኣብነት ዓንተወይ ከም ዝበልክዎ ኤርትራ ተጎዲኣ ክትኮን ትኽእል እያ። ባዕላ ብዘምፃቶ፣ ባዕላ ብዝወረረቶ ህዝቢ ትግራይ፣ ህዝቢ ኢትዮጵያ እቱ ፈተና ኮይንዎ ዝነበረ፣ በብግዚኡ እናመፀ ዘፍርሰሉ ዘሸብሮ ዝነበረ መንግስቲ ጠጠው ስለ ዘየበለ ናይ ኮንቴይንመንት ስትራተጂ ተኸቲሉ እዩ። 20 ዓመት ኮንቴይን ንግበራ፣ ዲፕሎማቲክሊ እውን ሉዝ ትግበር፣ ኣይዞሌት ንግበራ። እዚ እንድሕር ጌርናያ ዓቕመይ ትረክብን ኣይትጭፍጭፈናን ኢሎም መፅዮም እዮም። እዚ ፖለቲካዊ ውሳነ እዩ። ወታደር እቲ ዝጨፍጨፋ የለን። ሽዑ እውን ከምኡ ኢሎም እውን ስኸ ይበሉን። ንዑ ተዓረቕ ኢሎም እዮም። ድልዋት ኢና፣ ኤርትራ ንክኸድልው የብል ነይሩ መለስ ዜናዊ፣ ኤርትራ ንክኸድልው የብል ነይሩ ሃይለ ና ቧ፣ ና በጃኻ ኢልናካ፣ ኬድካ ታሪኽካ ፅቡቅ ጌርካ ኣፅኒዕካ ምፃእ። እዚ ተቐባልነት ዘለዎ ዘረባ ኣይኮነን። መቸም እቲ እሱ ወዲ ዓድዋ እንዲ ድኸውን ዘሎ፣ እቲ ወዲ ዓጋመ ድማ ኣብ ልዕሊ ኤርትራ ዝተፈፀመ ገበን ፅቡቅ ገይሩ ክገልፀልኩም ፀኒሑ። ስለዚ ኣክንዲ ባዕልና ንዛረቦ ክንደይ ግዜ ኢና ተዛሪብና ንሕና፣ እዚ ዓይነት ኣተሓሳስባ ክውገድ ዘለዎ እዩ። ምክንያቱ for the sake of unity I can sacrifice my identity ይብሉ ተዛረብቲ ቋንቋ እንግሊሽ። Just because ሰላም ስለ ንደሊ ዘለና ታሪክ ከም ድሌትካ ዝንብዕብዕ ከተብሎ ኣይንቕበሎን ኢና። ስለዚ ኤርትራ ናይ ብዙሕ ዓመታት ክሲ ዘለዋ፣ ህወሓት ድማ ሓደ ካብቲ ዝኸፍአ ገበናት ኣብ ልዕሊ ኤርትራ ዝፈፀመ እዩ። ሓደ ካብኡ ድማ እዚ ስትራቴጂክ ዲፖፑሌሽን፣ ብኤርትራ ዝኾነ ይኹን ንኸይረክብ ምስ ካልኦት ወገናት ሓንጊዱ ሰሪሑ ንኤርትራ ንኸጥፍእ ለይትን መዓልትን ዝሰርሐ እዩ። ኣጋጣሚ መለስ ኣይሰለጦን፣ ኣምላኽ ካ ቀዲሙ ስለ ዝወሰዶ ሞት ኣይክሰስን እዩ ከይዱ። ድሕሪኡ እውን ኣይገደፍዎን። ናትካ መራሕቲ ግን ሕሉፍ ሓሊፍዎም ሚሳይላት ንኤርትራ እዮም ተኩሶም። ስለዚ what do you expect them? ሚሳይላት ተኩስካሎም እናጣቅዑ ክቕበሉኻ? By the way፣ እቲ ኩሉ ዝገበረ ህልቂት ኣብ ከተማኻ ብኣቢ ኣሕመድ ኢኻ ክትጅምር ዝግባኣካ። እቲ ጃስቲስ ዶ ገለመለ ትብል ምስ ኤርትራ እንተኮይኑ ግን ሰፊሕ ዝኾነ ከይዚ ዘለና ምስ ግዜ ክበፃሕ ስለ ዝኽእል ሕጂ እዋኑ ስለ ዘይኮነ ኤርትራ ዘይትደፈሉ ዘላ። ሰላም ንደሊ ኢና፣ ጽቡቅ ጉርብትና ንደሊ ኢና። የግዳስ ታሪክ እናበላሸኻ ክኸውን ኣይክእልን እዩ። Anyway፣ እዚ ኣብ ከምዚ ዓይነት ዲቤት እናገበሩ ከለዉ ኣብይ ኣሕመድ ስርሑ ስለ ዘይቅፅል TPLF warns a serious threat to Pretoria deal። እዚ ኣብይ ኣሕመድ እንታይ ይሓስብ ኣሎ? ትግራይ፣ TPLF warned that the failure to reinstate its legal recognition poses a serious threat to the Pretoria Peace Agreement 2 weeks before the National Election Board of Ethiopia is set to revoke its legal status። እዚ ኣብ 2 ሰሙን ዝኸውን ግዜ ህወሓት ዝበሃል ወይ ከዓ TPLF ከም ፓርቲ ንሓዋሩ ክድምሰስ ምዃኑ እዩ ዝንገር ዘሎ። ህወሓት ድማ ነዚኣ እንተገይርኩማ ክንረአ ኢና ዝዓይነቱ መጠንቀቕታ ገይሩ ኣሎ። ስለዚ ኣገይን እቲ ኩነታት ናበይ ገፁ ክኸይድ እዩ we don't know። ሓድሽ መግለፂ እውን ሰሚዕና ነርና። ህወሓት የጠንቅቕ ከም ዘሎን ገለ እቲ መርሕነት ናቱ ድማ ናብ ኤርትራ ይኣቱ ከም ዘለዎ ዝገልፅ እውን ንሰምዕ ኣለና። ኣመራርሓ ህወሓት ሎሚ ንግሆ ኣስመራ ኣትዮም። ላዕለዎት ኣመራርሓ ህወሓትን ኣዘዝቲ ሰራዊትን ሎሚ ንግሆ ኣስመራ ከም ዝኣተዩ ተፈሊጡ። ቅድሚ ሕዚ ውድብ ህወሓት ምስ መንግስቲ ኤርትራ ድርድር ከም ዝጀመረ እንትዝረብ፣ ውድብ ህወሓት ፍጹም ኣይወዓልክዎን፣ ምስ ኤርትራ ዝጀመርክዎ ርክብ እውን የብለይን ኢሉ ምንባሩ ይዝከር። ቅድሚ ሒደት መዓልትታት እውን ኣብ ኣስመራ ፓላስ ሆቴል ኣዘዝቲ ሰራዊት ኤርትራን ትግራይን ዘተ ከም ዘካየዱን እቲ ዘተ ኣብ ትግራይ እውን ከም ዝቕጽል ተሓቢሩ። ኤርትራ ምስ መንግስቲ ኢትዮጵያ ኣብ ወጥሪ ከም ዘሎ ዝፍለጥ ኮይኑ፣ እቲ ኣብ መንጎ ኢትዮጵያን ኤርትራን ኣንጸላልዩ ዘሎ ደበና ኲናት ክዘንብ ዝቐረበ ይመስል። ኣብዚ ሕዚ እዋን ድማ ክልቲኦም ወገናት ምድላዋቶም እናዛዘሙ ከም ዝርከቡ ተገሊጹ። ናይ ስለላ መሓውሮም እውን እናስፋሕፍሑ ከም ዝርከቡን ብፍላይ ናይ ኤርትራ ሰለልቲ ኣብ ትግራይ ከባቢ 25,000 ሰለልቲ ኤርትራ ከም ዘለውን ኣብ መዓስከራት 25,000 ኣታ ተሻሻት ኣብ ከምኡ ክበፅሕ ከሎ ገጅፍ ቁፅሪ እዮም ዝቡና። ንቕበሎ ኢና፣ ፀገም የለን፣ ሓያል ስለያ ስለ ዘለና። መዕቆቢ ስደተኛታት እውን ስደተኛታት መሲሎምን ብዝተፈላለየ መልክዕ ተዋፊሮም ከም ዝርከቡን ተሓቢሩ። ኢትዮጵያ ብወገና በሪ ባሕሪ ንምርካብ እንተተኻኢሉ ብሰላም፣ እንተዘይኮይኑ ግን ኩሎም ኣማራፅታት ኢላ ትሓስቦም ነገራት ከም ትጥቀም። ሕጂ እቲ ዘረባ ትሪእዎ ኣለኹም፣ ኣብ ካምፕታት ዘለዉ ስለያ እዮም ክብሉ ከለዉ ኣብ ልዕሊ ኣብ ካምፕ ዘሎ ህዝቢ ሕማቕ ንክገብሩ ፕሪኮንዲሽን መዳለዊ ምዃኑ ክትፈልጡ ክትክእሉ ኣለኩም። Anyway፣ እዚ ኩነታት እዚ ናበይ ገፁ ክምዕብል ከም ዝኽእል ምግንዛብ የድሊ። ሓንቲ እዚኣ ከስማዓኩም፣ ኩሎም ኣይኮኑን፣ ከምኡ ኣገናዚብና ንኽንርኢ። ድያ እዛ ቀብሪ ኢሎም ሰብኣይ ሻዕብያ ንደገፍቱን ገለን ሃውከትከት ይብሉ ኣሎ። ዝበልናኩም ጥራሕ ግበሩ፣ ግዜ የለን ይብል ኣሎ። ካብ ትግራይ ዝሰማዕናዮ ዝኾነ ነገር የለን። ብዝኾነ ግን ኣብዚ ሰዓት እዚ ኣነ እውን ብትኽክለኛ ብባዕለይ ናይ ባዕለይ ሓሳብ ሻዕብያ ኣብ ልቡ ዘሎ ነገር ምንም ይኹን ምንም ብዘየገድስ ምስ ሻዕብያ ተስማዕሚዕኻ ትግራይ ካብ ዕፅዋን ክባን ወፃኢ ክትኮነሉ ትኽእል ዕዱላት እንተልዮም ኣራት ኪሎ ንምጥፋእ ኢትዮጵያ ንምብትታን ድልው ክኾን ኣለዎ ትግራዋይ። ብዘይካ እቲ ባንዳ ኩሉ ትግራዋይ ኢትዮጵያ ንምብትታን ክሰርሕ ኣለዎ። ዕፅዋን ክባን ናይ ትግራይ ግን ቀዲሙ መፍትሒ ክረክብ ኣለዎ። እቲ ናይ ሻዕብያ ህውከትከት ንናይ ትግራይ ዕፅዋን ክባን ዝፈትሕ ክኸውን ኣለዎ። ናይ ደሓን ድያ እዛ ቀብሪ ኢሎም ሰብኣይ። ሻዕብያ ንደገፍቱን ገለን ሃውከትከት ይብል ኣሎ። ዝበልናኩም ጥራሕ ግበሩ፣ ግዜ የለን ይብል ኣሎ። ካብ ትግራይ ዝሰማዕናዮ ዝኾነ ነገር የለን። ኦኬ፣ ሕጂ እዚ እቲ ሰሚዕናዮ ዘለና ኢና። እስኪ ኣብቲ ደንበ ተቃውሞ ኸዓ ክንሰግር። 30 ዓመት ቀሪቡ። እንታይ ይብል ነይሩ ኣብቲ ሚድያ ዝብለካ ዘለኹ ትማሊ ተዓዲምዎ ዝነበረ እንታይ ይብል ነይሩ? እዚ ንሕና ንብሎ ጥራሕ ደይኮነስ ኣብ ደገ ዝበሃል ሕማቕን ጽቡቕን ኩሉ ኣብ ነፍሲ ወከፍ ሞባይላት ናይ መንእሰይ ኤርትራ እዩ ዘሎ ኢሉ። ተረዲኻ ሕጂ እንታይ ምዃኑ እቲ ካልኩሌሽን? ኣብ ደንበ ተቃውሞ ጽቡቕ ናይ ህዝቢ ኤርትራ ዝሓስብ ከም ዘየለ ገይረ እዮም ዝነግሮ። ስለዚ እቲ ደንበ ተቃውሞ እቲ ናይ ሚድያ ኣማራፂ ዘይብሉ ህዝቢ ኤርትራ ንዕኡ ሕማቑ ንኸይበፅሖ ክጥንቀቕ እዩ ነይሩ። ሓደ እቲ ሕማቑ ክግበር ኣይነበሮ። ስምዓኒ፣ እቲ ድሽ ጌርካ ዲጂታል ዋላ ብሳተላይት ጌርካ ትሰዶ ዘለኻ በዓልኻ እቲ ደንበ ተቃውሞ ዝበሃል ዘሎ እዩ። ትዛረቦ ዘለኻ ኣብቲ ሚድያ ኩሉ ሰብ ፈልጦ እዩ። ኣብ ውሽጢ ዘለዎን ኣብ ደገ ዘለዎን ካብ ኣብ ደገ ዘሎ እቲ ዝገርመኩም ሲ ድምፂ ናትና ናብ ኤርትራ ይኣቱን ኢሉ ዝእውጅ ዝነበረ ድምፂ ናቶም ጓሓፍ ምዃኑ ኣብ ኤርትራ ምስ ተፈለጠ ድማ ሕማቕ ድምፂ ናብ ውሽጢ ዝኣቱ ዘሎ ከዓ እዩ እቲ ኣውያት ዘሎ። ኣብ ኤርትራ ዘሎ ህዝቢ ሓበሬታ የብሉን ኢልካ ዶ ይዝረብ ኣይነበረን። ሕጂ ድማ እቲ ኣነ ከም ዝሰማዕኩዎ ዋላ እዚ ኤርፒኤም ዶ ዋላ ብዙሕ ብሳተላይት ዝኣቱ ከም ዘሎን እቲ ዘረባ ድማ ውሽጢ ስለ ዝኣቱ ሰብ ርእይዎም የስደምም ከም ዝኾነ። ምኽንያቱ እቲ ሓሶት ዝዝረብ፣ እቲ ክንደይ ግዜ ዘይኮነ ዝዝረብ፣ ልዕሊ ኩሉ ድማ ምስ ዝኾነ ይኹን ናይ ወፃኢ መጋበርያ ንክትከውን ድልውነት ዘሎ። ትማሊ ትግራይ ትዕወት ትብል ፀኒሕካ፣ ትግራይ ምስ ሞተት ሕጂ ድማ ምስ ኣቢ ኮንካ it's just sick። ብሓፈሻ ክንሪኦ ከለና ግን እስከ ደሓን ንእሽተይ ክንሰምዖም ኣለና። ምኽንያቱ መለበሚ እውን ስለ ዝኾኑ ካብኦም መለበሚ እውን ስለ ትረክብ። ኣይንዛረቦምን እኮ ተጋሩ ኣሕዋትና ነስመራ ከይዶም። ከምዛ ዝብለኩም ዘሎ ኣወል ትኽእልዋ ዶ? ኣሕዋትኩም ቀቲልኩም ትኽእልዋ ዶ እያ? ኣሕዋትኩም ቀቲልኩም ከ ትግራይ ትሃንፁ ዶ እያ? ብርጌድ ንሓመዱ ምውራድ፣ ውፉይ ምውራድ፣ ሰልጠነ ምውራድ ዋላ ሓንቲ። በቃ ኣብ ምኽሪ እዮም ጀሚሮም ሕጂ። በቃ በቲ ካልእ ንተጋሩ ንምልባም እዩ ዘሎ እቲ ስራሕ። ምኽንያቱ ካብ ትግራይ እንተተጓሒፎም እቲ ጌም ናቶም ዝተወደአ ጌም ስለ ዝኾነ። So all they have is ከመይ ጌርካ ንተጋሩ ድንጋፀ ጌርካ፣ ገሊኦም ኣብ ልቦም ኣለና ምስ በሎም፣ ኪድ ኣብ ልብና ኣለኻ፣ ልብና እምኒ ይኮነን መፃወቲ ይኮነን ዝበልዎም፣ ሕጂ ድማ ዳርጋ ኣብ ልመና እዩ ተኣትዩ ዘሎ። ወልሲ እቲ ልመና ክሰርሕ ድዩ ኣይሰርሕን ክንሪኦ ኢና። ክልተ ሰለስተ ርኢና። ኦልዌይስ እቲ ትራሽ ስለ ዝኾነ እዚ ዘረባ እዚ ናብ ድሕሪት ኢና ነምፅኦ። 30 ዓመት ቀሪቡ ወያነ ተጋሩ ዓጋመ ገለ እናበለ ነዊሕ ዝኸደ ፕሮፓጋንዳ ኣሎ። ሓደ ከም በዓል ኣወልሲ ኣብቲ 91 ቲኔጀር ከሎ እዩ። ልዕሊ 30 ዓመት፣ 50 ዓመት ካብ ገይሮም እሶም ሻዕብያ እናበሉ በቲ ደዝን ብዛዕባኡ ክዛረብ ሞራል የብሉን። ኢትዮጵያ ዋላ እውን እቲ ኣራት ኪሎ ዘሎ ብዛዕባ ኤርትራ ሻዕብያ ክብሉ ዘበኖም ኣክቲቪስቶም ፖለቲከኛታቶም ኩሎም ሻዕብያ እዩ ከም ዝገብረና ዘሎ፣ ኣብ ሶማል ዝመፅእ ዘሎ ሻዕብያ እዩ። ሄይ፣ ኤግዛክትሊ ፀላኢ ኢኻ እንድሕር ኮይኑ ሓደ ኩሉ ግዜ ከምኡ እናበልካ ኢኻ ትነብር። ኤርትራ ድማ ዋጋ ስለ ትኸፍል ዝነበረት ረስዕዎ እቲ ዘጋጥመኩም ዘሎ ቃንዛ ዝብሉና ዘለዉ እዚኦም። ኤኒወይ ሓንቲ ቪድዮ ጥራይ ኣላትኒ ብኣ ገይረ ክውድእ። Active in like the Habesha community, like online, then you know good and well about like Habesha parent jokes and like this inside joke and the humor around Habesha parents. It's like so big in our community because a lot of our parents act the same and they were raised the same. So like we all can relate to a lot of the like jokes posted. But I don't think there's much emphasis on how toxic Habesha parents are. እቶም ወለዲ ኣብ ደገ ዘለኹም ትሰምዕዎም ድዮም ኣይትሰምዕዎን? ከምዚኣ ለባማት ኮይኖም ዝመፁ ነቲ ናይ ሓበሻ ወይ እውን ኤርትራዊ ሕብረተሰብ ምሳ እንታይ ኢትዮጵያዊት ክትከውን ትኽእል እያ፣ ግን ነቶም ወለዲ ሓበሻ ፓረንትስ ኢሎም ከምዚ የፈራርህ ገለመለ። ኣነ ኤርትራውያን ስድራ ቤታት እዮም ያውፅኦምኒ and I couldn't be any happier። እቲ ዝረኸብኳ ኣተዓባብያ ኣብዚ ምሳይ ዝመሃሩ ዝነበሩ ፓምፐር እናገበሩ ድዮም ዋላ I love you እናበሎም ዘዕበይዎ ርእየዮም፣ ልዕለይ ክኸዱ ኣይረኣኽዎምን፣ ማዕረይ ወይ ከዓ ትሕተይ ክወርዱ ተደይ ኮይኑ። ስለዚ ናይ ሓበሻ ኣተዓባብያ ለይትን መዓልትን ከሺኑ ኣብ መግብኻ ኣብ ዝተጓሕፈ ናይ ፍሪጅ መግቢ ዘይኮነ ከሺኑ ዘብልዕ ሕብረተሰብ እዩ ዘለና ኤርትራዊ ሕብረተሰብ። ገለ ገለ ኣለዉ ከምዚ ቶክሲሲቲ ትብል ቃል ኣብዚ ቀረባ በቃ እዚ ቶክሲሲቲ ኢልካ ሜንታል ሄልዝ ዝብል ዘረባ ነዚ ምዕራባዊ ዓለም በኪሉ ዘሎ ዘረባ እዩ። ዎች ኣውት፣ ኤርትራውያን ስድራ ቤታት ቅዱሳት እዮም ይብል ኣለኹም፣ ግን ምስ ካልእ ሕብረተሰብ ኣወዳዲርካ ኣብ ደቆም ብዙሕ ግዜ ኢንቨስት ዝገብሩ ዝከኣሎም ድማ ዝገብሩ እዮም። ስለዚ ከምኡ እንተበልኹም ከይትደሃሉሎም ማለት እየ። ኣነ ንደቀይ እውን ከምኡ እየ ዝብሎም። ኣብ ካልእ ከየድካ ምናልባት ገለን ገለን ክብሉካ ይኽእሉ እዮም፣ ግን ኣነ ማዕረቲ ክኾኖ ዝኽእል ገይረ ከፍቅረካ ጥራይ ዝደሊ፣ ምስ ካልእ ትወዳደረሉ ምክንያት የብለን። ስለዚ ኣብዚ ሶሻል ሚድያ መፂኻ መመፂኻ ነቶም ወለዲ ምዝንጣል ቅቡል ነገር ከም ዘይኮነ ክገልፅ ይደሊ። እቶም ወለዲ ድማ ዝከኣለኩም ግበሩ። ካብኡ ንላዕሊ ግን ኣምላኽ ኣለና። ኣጆኹም ቀፅሉ፣ ከይትደሃሉ። ከምዚ ኢሎም መመፂኦም ሊቅነት ዘለዎም ኮይኖም ዝመስሉ ኮምፕሌን ዝገብሩ ኣብ ህይወት እዚ ምዕራባውያን ኩሉ እቲ ዝገብርዎ ነዚ ሕጂ ዘሎ ምዕራባዊ ዓለም እዮም ኣምፂኦሞ ዘለዉ። ብግብረ ሰዶም፣ ብትራንስጀንደር፣ ብካልእ መዓት ነገራት ዝተበከለ ክወልዱ ዘይደልዩ ክፋረዩ ዘይደልዩ ሕብረተሰብ ንዖም ተተኸቲልካ ከምኦም ኢኻ ክትከውን። ስለዚ ከምኡ ድማ ዘዋፅኣና ኣይኮነን እናበልኩ ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ሰፖርት ግበሩ፣ ደገፍኩም ኣይተውሕዱ እናበልኩ ምስዚኣ ደርፊ ክገድፈኩም። ሓቢርካ ንበሮ።